سلام تخاطرتي مدب شما كم تي كل نقبرو علال معلتون تمارسنا لنا مس حواد أبلت شما علال كله ناي لو معلتي علالنا بزعبة سرا تنتبه استفل عليه مدات ناي سرا ناي سنتبه كوينو أبنتاي كانت تقرينا سنتبه بزعوة ترى أب مهناز حبرة السب أب مهناز أكال أبالنا حدا حبرة السب أب مهناز سب أونا تهيمانيتز بحال أمر ترى ناي سنتبه انتاي مسل حفشاوي بلنا جميرنا أب ناي هاجرنا خا ترى سنتبه انتاي مسل أب قالس حزب ኤርትራ ንናጽነት ኣብ ህይወት ህዝቢ ኤርትራ ኣብቲ ህይወት ኮሚኒቲናትና ኣብቲ ሕብረተሰብና እንታይ ይመስል ተራ ስነ ጥበብ ኣብ ዝብል ዛዕባ ኣተኪርና ምስ ኣሕዋት ዘርእስላሰን ሳምሶምን ዕላል ክህልወናይ ሳሚ ዘርእስላሰ እንኳዕ ደሓን መጻኹም እዚ ሓድሽ ዓመት ክሪስማስን ከመይ ትዳለውሉ ኣለኹም? ثانك يو ተስፋ ዓለም ሓድሽ ዓመትን ክሪስማስን ተስፋ ንገብር ኣለና ዝሓሸ ዓመት ዝሓሸ ናይ ኣውደ ዓመት ግዜ ክኸውን ንዓኻ እንኳዕ ሕጎሰካ ዶክተሬትካ ስለ ዝወዳእካ ኢንፋክት ዶክተር ተስፋ ዓለም መቕፃዕቲ ዘይብላኒ ጅልሓን ثانك يو زعما حواد ምስጋና ተስፋ ዓለም ከምዚ ሓውና ክብሎ ፀንሐ ድሕሪ ናይ ክንደይ እዋን ምሻልካ ምስ ክንደይ ሓላፍነታት እቲ ዳብል ኣቺቭመንት ደንበሎ እንኳዕ ሓጎሰካ ፅቡቕ ናይ ሓድሽ ዓመት ምቅራባት ናይ ልደት ምቅራባት ድማ ይግበረልና آمين دقيقة بعد يمسكنكم أخبركم رأي لكم سلسلة بعد دحان زربا كساكي بنا نبتا حتى نملسك كم مجمر على الخون الناس بحاول شانس نتبع مهناز حبرة السب بخميهم تي وهجم مهناز حبرة السب كله تي حدا ولك أي حبرة السب خون الكوميونيتي بحسب كولكتيف اللي خون لا بحاجر خون سنتبع بعد زلوا ترى انتاي يمثل بتناتكم أنا ببان رديتين سامي بحق جمل حراي ተስፋ ዓለም بمجمريا سنة ጥበብ ክንብል ከለናስ ብዛዕባ እንታይና ንዛረብ ዘለና ቁርብ ሓደ ክልተ ተበልኩ ብኡ ክጅምር መስለኒ ከም ኩላትና ንፈልጦ ስነ ጥበብ ብጣዕሚ ሰፊሕ እዩ ብዛዕባ ደረጃ እንድሕር ከፊልናዮ እቲ ታንጅብል ዝኾነ ክንሪኦ ክንሕዞ ንኽእል ነገር ተረቂቕ ክንሕዞ ዘይንኽእል ነገር ክህሉ ይኽእል እዩ ከም በዓል ኣርቲፋክትስ ንብሎም ወይ እዞም መገፂታት እዞም ኦብጀክትስ እዚ ቅርፃ ከም ታንጅብል ክኸውን ይኽእል እኮ ትኾነ ከም ሙዚቃ እዚ ስቶሪ ከዓኒ በቲ ሓደ መገዲ ክንሪኦ ንኽእል ኢና ብሓፈሻ ስነ ጥበብ ክንብል ከለና ወይ ኣርት ኣብ ዓበይቲ ሸውዓተ ክንከፍሎም ንኽእል ኢና እቲ ቅብኣ ማለት እዩ ፔይንቲንግ እቲ تحت قرصي ويت architecture نبلو تنصاتات سكلابتشر قرصا صحف على literature موسيقى على performing art نبلو سينما بعبيون على مالتي الجزء كله كان بيزن حرا عميتنايو سنة طباب بزعبا حلف يزاربيو بزعبا زلنايو اوان يزاربيو بزعبا متصاون يزاربيو الجتي حيلي ناي سنة طباب انتايو ملختها محلال فلكا يخالي مالتيو نزلو خناتات كعني كقرصلكا يخالي نزلو خناتات سي حدا ነገር ክጽምሉ ንሕዘልኻ ስነ ጥበብ ትጥቀመሉ ትዝቐለለ ምክንያቱ ኣብቲ መልእኽቲ ምምሕላፍ ተወሳኺ ጽባቐ ኣለዎ ንኣብነት ደርፊ እንድሕሪልና ሕጂስ ክሰምዖ ከለኻ ደስ ዝብለካ እዩ ቅርጻት እንድሕር ኢልናስ ክትሪኦ ከለኻ ደስ ዝብለካ እዩ ብኡ ከዓ ንጅ ሓደ መልእኽቲ ከተመሓላልፍ ትኽእል ማለት ሰብ እናተዘናግዐ ወይ ባህ እንዳበሎ መልእኽቲ ክወስድ ይኽእል ማለት ሕጂ ቀንዲ ናብታ ሕቶኻ ክምለስ እንድሕር ኮይነ
ترى سنة بابا مهنات حبرت سويا مهنات هجر الحريلنا انتايو ترقو الحريلنا كابزن كبلان أنا حكيو زبقس مالتي هذا سنة باب كنا بنقولنا كل جزءنا هذا نجار عن سباري هو هايلايت جيرو زرعي كان جاري عن تنيش شيء نجار زلا بسنة باب النحر جريس كايا قولي حتوت مالتي نابنت حنت دارف النحريلنا زار الفزياء لا يفورخ نبلا نخل لا هجر كنبلا نخل كالي نتي حزاتو زلا عودي عن سباري قاسلة توصو تي قطمات زيمات قالي كل مرخت زم حلال فالكا مالت هجي بلغتكم محلال كله مسؤول عني كال نجارات سقالة تخلي خام زين بالكو الفقر خون خلي نهاجر خون خلي نتأمرت سوليداريتي خون خلي نعبنت إن حبس إن حنت حباي كل جزء أب على فلت تزلا ذا we are the world الموسيقى لا أب واحد سلسة سمانين حمشن تزرجحت ناي شاري تعينت أب أمريكا تزرجحها بوزح مزنا إثيوبيا زنبرة والله إرترا وسيح كابت جزتي أتصور زنبرة ستحازتي على حريونا بلتشعنا حسرتن مزنا هيتي زنبرة كونتاتون تدقيمان يرا هجي زاسلت ببزيعة بطعم عباي كينا ملو علم تنكيفا ملو علم سوليداريتي أمتيات تخالف صعبينات نقول نقريفنا مالتي هجي سنة بب حدا ناي سوليداريتي وي ناي تمرت منفس كفتر يخليو التخالف أجداس قداي أبسنة بكتر إنا يخاني أب محبراوي قطباوي بوليتيكاوي نجارات بفلاي كأمس فتح استتحازو نجارات كاني كان تبارك الله يخلي مالك يجي أب هاجرنا نحر إنا يا أبنت بزح درفتات على حنت كم أبنت وسيدنا أنا يود قبرو كل التقامي تي مقصبة يأكلون دو عمي ما بزحكم نجارو دبلني يجي هذا فتح استاء قال قريفنا جن نتي محبراوي فتح وينت قطباو كنتات إلو جزر جحاء تجي إذا خنا بالكلام هجي بتقرنف نتاعي يقبل دليل سنة طباب حدا حايليو إذا حايل زخاء لك كم ناي قطبا حايل لك كم ناي بوليتيكا حايلي ناتو زخونا حايل حيزو نزخونا نجار مسارحي كخونا كا يخلي مالتي حنتي كتاساس دلا مجرشا اندحرالا سنة طباب تزعبي نارشين فترة الكاي خالي سخانتا يخاتل اللي وساريو ناي كنات نارشين فترة الكاي خالي مجدسات فترة خالي ناي سلام نارشين كفتر خالي هجي تتحستو ناي سنة طباب بطعمي وسانيو مغنياتو تستحد كمالو دلقات تحستو نسنا مقبار بحالي فلسفنا حبرتسب بينا يتصلوا الكان تزيري خايو نابي قلتو خير اللو ناي تفولطونيها سلازي بطعم ناي نارشين حيل اللو سبات بحدا خمس خاليو سبات كفل علي خاليو اجي ازيتي بطعمي وسانيو مالتي Thank you, Sami. صبوا سامي زريت ناي سامي زبالو توسخ حسب أسفيحو قالي طوان ديو دو الثغية باللان انتهيتي من البات كوس خلات تدا أخوينك أب مدققا مستايكن دحن سنة طباب حدا ميلايو كمتي ثبات بستفل عليه مخنا أقبابات ويدما حبرة سبات تكالات سرعاتات بستفل عليه مقدي تي كبحووز دوليو من حبرتسبهم وين مقاربتهم وين غربيتهم وين عالم سايد قبروا هذا أجابنا كوميونيكيشن يو وصحفتينا خمزي بغرفات يخوون بملك درفدي يخوون كم ذجبر كايو مالتي حجي أب عنا نايت حبرتسب والثانيو بجواب مستتقملو أب عبيتنا يتحبرتسب والثانيو أب تحويتنا يحبرتسب والثانيو أتي أب وشتغاد اللويخة سايت قبر مالتي حجي سنة سبب أذيو أقداسي إيو أتي درفس كم درفت رح ذا يكون خر ذلواتي أب وشتو ذا حقو كبآتي مسلنا تطرح ذا يكون أب وشتو ذا حقو بتوم دري ووديو بنايدك عدديو خاب دقديو بقول مالتي حجتنا تببسي حدا عبي مسارحي يو وين صبو وين ما نحما صبوا زريت حجي سنة بابس مسارحي وي نصبوا نجر نحدا أول تاون نجر وي ما نحما حدا أنا أول نجر يزخون كن بالكلنا بحفشة انتاي كمي مالتناي مع عسيا بكم يكون تات سنة باب
ንሕማቕ መሳርሒ ክኸውን ይኽእል ኣበይ ኩነታት ስነ ጥበብ ንፅቡቕ ንሓደ ሃናፂ ከምዚ ኣወንታዊ ዝኾነ ርእየተ ዓለም ኣብቲ ርእስና ኣብ ምስራፅ ክኸውን ይኽእል ማለት እዩ ኣብ ናይ ኩነታት ናይ ዓድና እንተደኣ ኣምፂናዮ እንተደኣ ኣፍቂድካለይ ቅድሚ ናፅነት ዝነበረ ኣብ ግዜ ቃልሲ ዝነበረ ኣብነት ክንርኢ ንኽእል ኣብቲ እዋን እቲ ስነ ጥበብ እንታይ ተራ ነይርዎ ዝበሃል ሕቶታት ነብሱ ዝኸኣለ ኣዝዩ ይገፍሕ እዩ እቲ ዝነበረ ንሰባት ከመይ ገይሩ ኣንጻር ዓመፅ ንኽቃለሱ ዝፅውዕ ወይ ድማ መገዲ ዘርኢ ኣብ ልዕሊኦም መጉዳእቲ ክወርድ ከሎ ድማ ንኽፃወርዎ ዘኽእሎም ምኽሪ ልቦናዊ ሳይድ ብዝተፈላለየ ኣብነት ናይ ኤርትራ ከም ሓንቲ ስራሓት ናይ መግዛእቲ ከም ምዃና መጠን ብኩሉ መላጉቦታት ዘለዋ ምስቲ ኣብቲ ከባቢ ዘሎ ሕብረተሰባት ምስ ሱዳን ምስ ጅቡቲ ምስ ኢትዮጵያ ንባሕሪ ሰጊርካ ምስ ኩሉ ነቲ ኩሉ መላግቦታት ሕጂ ንኣብነት ኣብቲ ሎሚ ኤርትራ ኢልና እንታይ ንኾኖ ዘለና ድማ ኣብኡ ዘለው እቶም ብሄራት በብናቶም ስታያት ዘንፀባርቕዎ ማለት እዩ ዝተፃወትዎ ተራቶ ስነ ጥበብሲ ናፅነት ኣብ ምምፃእ እንታይ ዝገበሮ ዳርጋ ነብሱ ዝኸኣለ መድፍዕ እዩ ነይሩ ወይ ድማ ፃውዒት እዩ ነይሩ እቲ መቃልሕ እዩ ነይሩ ሰባት ክሓዝኑ ከለዉ ድማ ንሪኦ ኢና እውን ኣብ ሓዘን ኣብ ታሕጓስ ስነ ጥበብ ብዝተፈላለየ መልክዓት ናቱ ማለት እዩ እዚ በዚ ክትሪኦ ትኽእል እቲ ዝተፃወቶ ኣወንታዊ ተራ ምናልባት ኣብቲ ድሕሪ ናፅነት እውን ከምኡ ሳይ ክንገብሮ ንኽእል ማለት እዩ ብዙሕ ስተያት ኣለዎ ምናልባት ንኩሉ ነኸይሕዞ ናብ ሳምሶን ብሳ ክንገብር ንኽእል ኢና እስኪ ሳብ ምናልባት ኣብቲ ክንሪኦ ኢና ኣነ እውን ሓደ ሒዘ ዝነበርኩ ሕቶታት እንታይ ነይሩ ኣብቲ እቲ ከም መበገሲ ከም ፅቡቅ ጌርኩም ዝገለፅኩም እቲ ሓፈሻዊ ተራ ናይ ስነ ጥበብ ኣብ ምምእዛን ሓደ ኣካል ናይ ሕብረተሰብ ኣብ ምምእዛን ሕብረተሰብ ኣብ ምህናፅ ሃገር ብዝተፈላለየ መልክዑ ማለት ብዝተፈላለየ መደያት ንሓደ ኣወንታዊ ተግሳፅ ንምስራሕ ስነ ናይ ሓደ ሕብረተሰብ ክብርታት ባህሊ ኣገባብ ኣነባብራ እቲ ማሕበራዊ ኣሰራርዓታት ናይ ሓደ ሕብረተሰብ ፍልጠት ናይ ሕብረተሰብ ደግነት ስርዓታት ናይ ሕብረተሰብ ኣብ ምምእዛንን ንዕኡ ከዓ ኣብ ምግናሕን ኣብ ምግሳፅን ኣብ ምግራሕን ሓደ ዓብ ተራ ከም ዝፅዋት ፅቡቅ ጌርኩም ገሊፅኩም ኣለኹም ማለት ዋላ ካብቲ ናይ ኤርትራ ወፂና ከም ዘለስላሰ ጅምር ዘበለና ፅቡቅ ጌር ከዓ እንታይ ምደለኹ ጃሓነ ክልቲኡ ትሕዝ ኣቢልካ ሳሚ ቅድሚ ናፅነት ዝነበረ ተራ ናይ ስነ ጥበብ ኤርትራ ቅድሚ ናፅነት ኣብቲ ብረታዊ ቃልሲ ምስ ተጀመረ ይኹን ቅድሚ እዩ ዝነበረ እቲ ሰላማዊ ፖለቲካዊ ቃልሲ ዝግበረሉ ዝነበረ ኣብቲ ከተማታት ኣብቲ ገጠራት ናይ ኤርትራ ካብ ቀደም ማለት እዩ ማይት ዓመታት እውን ክኸውን ይኽእል ዓሰርተታት ዓመታት ብዛንታ ንሰምዖ ብፍላይ ስነ ጥበብን ኣፈ ታሪክን ኣብ ኤርትራ ኣዝዩ ዝተሓሓዝ ማለት እዩ ፅሑፍ ዝበዝሕ ሕብረተሰብና ስለዘይተማሃረ እዚ ኦራሊቲ ኦፍ ትራዲሽን ዝብሎ ኣፋዊ ግጥሚ እንዳገበርካ ማሰ እንዳበልካ ኣሽሙራዊ ዓይነት ክስያት እንዳገበርካ ዝግበር ዝነበረ ናይ ብመንገዲ ስነ ጥበብ ዝግበር ዝነበረ ቃልሲ ብመንገዲ ስነ ጥበብ ዝግበር ዝነበረ ኣወንታዊ ርእየተ ዓለም ኣብ ምፍጣር እንታይ ይመስል ነይሩ ቅድሚ ናፅነት እስኪ ክመልሰኩም ናብ ኣስሓ ኣቢልኩም ክትገልፁለይ ስለ ዘለኹ ዘለስላሳ ከዓ ክትኣቱ ትኽእል ኢኻ እዋን ኣብታ ብፍላይ እዚ ኣወንታዊ ርእየተ ዓለም ትብሎ ዘለካ ወይ ኣወንታዊ ዝኾነ ኣተሓሳስባ ንምፍጣር ስነ ጥበብ ሓደ ካብቲ ኣገዳሲ እዩ ከምታ ቀዲመ ዝበልክዎ ሓደ ሓይሊ ናይ ስነ ጥበብ ናሬሽን ክፈጥረልካ ይኽእል እዩ ናበይ ገፅካ ኢኻ ትኸይድ ዘለኻስ ኣንፈት ክበካ ይኽእል እዩ መሰረቱ ከምዚ ክትብሎ ዝፀናሕካ ዘርእስላሰ ክብሎ ዝፀንሐ እውን ስነ ጥበብ ካብ ሕብረተሰብ እንዲ ዝፈልቕ ምስ ባህሊ ዝተተሓሓዘ እዩ ግን ከዓኒ ኪኖ ባህሊ ከይዱ ካብ ዝተፈላለዩ ሕብረተሰብ ተኣሳሲሩ ብመልክዕ ኮሜዲ ብመልክዕ ፊልም ብገለ ዝቕረፅ እዩ
ሕጂ ሓደ እቲ ኣገዳሲ ነገር ኣብቲ ናሬሽን ክትፈጥር ከለካ እንታይ ዓይነት መልእኽቲ ክተመሓላልፍ ኢኻ ትደሊ? ንኣብነት ኣብቲ ኣወንታዊ ርእይቶ ዓለም ትፈጥር እንድሕር ኮንካ እቲ ሂዩማኒቲ ዝበሃል ወይ ሰብኣውነት ዝበሃል ክትፈጥሮ እንድሕር ኮንካ እቶም ትጥቀመሎም ካራክተራት እቶም ትጥቀመሎም ሓረጋት እቶም ትጥቀመሎም ግጥምታት እንታይ ዓይነት እዮም? እንታይ ይውክሉ ክትጥንቀቕ ኣለካ። ሕጂ ናብኡ እቲ መሰረት ማለት እዩ። ንኣብነት ኣብ ኤርትራ ኮይነነ ብዛዕባ ካልኦት ኣፍሪቃውያን እንድሕር ኮሜዲሰርሕ ኣለኹ ብምንታይ እዮ ፖርትሬይ ዝገብሮም ከመይ ገይረ ደንፀባርቆም ወይ ብሓደ ብጎረቤትና ብዛዕባ ኢትዮጵያ ብዛዕባ ሱዳን ገለ ይሰርሕ እንድሕር ኣለኹስ እቲ ሂዩማኒቲ ናቶም ኣበየ ዘቐምጦ ምናልባሽ ምስ ታሪክ ምስ ገለ ዝመፅእ ነገራት ኩሉ ክኸውን እዩ። ግን ኩንዋ ሓሊፈ ንሓደ ሰብ ኣብ ስነ ጥበብ ክውክሎ ከለኹ እቲ ሂዩማኒቲ ናቱ ይወስደሉ ደ እቲ ሂዩማኒቲ ናቱ የቐምጦ ደ እቲ ማዕርነት ዝበሃል ማዕሪኡ ዝመፅእ ማለት እዩ። ስነ ጥበብ ኪኖ ዝኾነ ኣፈላላይ ዝኾነ ኤክስክሉዥን ዘምፅእ ነገራት እንድሕር ተጠቒምካሉ ኣብቲ ሂዩማኒቲ ተራኽቦ ክእል እዩ። ምክንያቱ ሕቶ ካልኦት ሰባት ሕቶ ካልኦት ህዝብታት ሕቶ ካልኦት ሃገራት ሕቶ ካልኦት ፆታታት ኮላይ ደቂ ኣንስትዮ ብኸመይ ኢኻ ተንፀባርቐን እዚ እቲ ሓደ ወሳኒ እዩ ኣብቲ መሰረቱ ክትብሎ ፀናሕካ ማለት እዩ። ሕጂ እዚ ከም ናሬሽን ሓይሊ እንድሕር ርኢናዮ ንስነ ጥበብ ኣብቲ ቅድሚ ናፅነት ዝነበረ ኸ እንታይ ተራ ነይርዎ እንድሕር ኢልና እቲ ናይ ቅድሚ ናፅነት ዝነበረ ናይ ኤርትራ ስነ ጥበብ ኣብ ምንታይ ዘማእከለ እዩ ነይሩ ኢልካ ክትሪኦ ፅቡቅ እዩ ማለት እዩ። ሕጂ እቲ ናይ ዝነበረና እዋናዊ ኩነታት ኣብቲ እዋን እቲ ናይ ምፍልላይ መድረክ ዝነበሮ ኣብ ሃይማኖት ኣብ ገለ ምፍልላይ መድረክ ዝነበሮ ናይ ፀቕጢ ዝነበሮ ካብቲ ሽዑ ዝነበሩ ናይ ኢትዮጵያ ስርዓታት ናይ ናፅነት ድሌት ዝነበሮ ኩነታት እዩ ነይሩ። ስነ ጥበብና ከዓኒ ንዕኡ ማእከል ዝገበረ እዩ ነይሩ። ኩነቱ ባህላዊ ኩነታት ወፂኻ ማለት እዩ። ሕጂ ስነ ጥበብ እንታይ እዩ ገይሩ ነቲ ምፍልላይ ዝነበረ ናብ ህዝብና ከመይ ገይሩ ክጥርንፎ ፈቲኑ። ንኣብነት ናይ በዓላቶ ብርሃን ሰጊድ ኣብ ደርፊ እንድሕር መፂና እዛ ኣስላማይ ክስታናይ ዝብል ደርፍታት ሽዑ እዩ መፂ ነቲ ጠርናፊ ዝበሃል እዩ። ኣብቲ ናይ ቃልሲ መድረክ እንድሕር መፂኻ እውን ስነ ጥበብ ዳርጋ ፍርቂ ሓይሊ ኪኑ እውን ትብሎ ኩነታት እዩ ነይርዎ። ምክንያቱ ሕቶ ምጉስጓስ ሕቶ ምስላፍ ሕቶ ምንቃሕ ስነ ጥበብ ከም ዓብይ ተራ ከም ማእከል ገይሮም እዮም ዝጥቀምሉ ነይሮም። ኣብ ክንዲ ሓደ ካድር ወፂ ህዝባዊ ግንባር ከምዚ ታሪክ ከምዚ ኤርትራ ከምዚ ገለ ድብሉ ሓንቲ ከላሽን ኣቐሚጦም ሓንቲ ደርፊ ክደርፉ ከለዉ ኣብ በዓል ከረም ከምኡ እዩ ነይሩ። ኣብ 78 እዮም ብልዎ ክዕልልና ከለዉ ሰብ ብኡ እዩ ዝስለፍ። ሕጂ ኣብቲ ምንቃሕን ኣብቲ ምውዳብን ኣብቲ ምስላፍን ብጣዕሚ ሓይሊ ነይርዎ። ምናልባሽ ኣብቲ ውሽጢ ፀላኢ ዝነበረ ሓይሊ ተርኢናዮ እውን ነቲ ዝነበረ ኩነታት ዝገልፅ ዝተፈላለየ ደርፍታት ነይሩ። ከምዚ ሽጋይ ሃቡኒ ዝብል ደርፊ ነይሩ፣ እቲ ገዛና ዝብል ደርፊ ነይሩ፣ እቲ ናይ እስሪ ቤት ነገር ዘንፀባርቕ እውን ነይሩ። እዚ ናይ በዓል እዚ መን ሓጎስ ይበሃል ሓውሳ ሚኤል ሓጎስ ዝነበረ ደርፍታት ማለት እዩ። እዘን ፅቡቃት ጀናቢል ኮሎ ጌና ዝብል ዝነበረ ሕጂ ነቲ ኩነታት ብንፁር ዝገልፅ ነቲ ናይ ናፅነት ድሌት ነቲ ናይ ቃልሲ ዝነበረ ኩነታት ነቲ ሃገር ኣብ ዘይነበረትና ሃገር ክትህልወና እያ ዝብል ተስፋ ናብቲ ደገ ዝነበረ ሕብረተሰብ ዝገልፅ ስነ ጥበብ እዩ ነይርና ኣብቲ ማለት እዩ። ኣዘኪርካ ነቲ ብፍላይ ኣብ ደገስ ናይ በዓል ቦሎኛ ዝነበረ ቀደም ኣብ ዝተፈላለየ ኣብ ደገ ዝነበረ ህዝቢ ኣካል ናይቲ ሕብረተሰብና ዝግበር ዝነበረ ጎስጓሳት ዋላ ሜዳ ንምውፃእ ነቲ ሰብ ጎስጊስካ ናብ ጥቃስን ምፅባር ድሓ ዘይኮነስ እቲ እታ ዝበልኩማ ፅቡቅ ጌርኩም ዝገልፅማ ማለት እታ ተስፋ እቲ ሰራት ስነ ጥበብሲ ኣብ ከምዚ ምርስሳን ጥራሕ ዘይኮነስ ተስፋ እወታዊ ዝኾነ ተስፋ ርእየተ ዓለም መፃኢ ዘይነበረ መፃኢቲ ግዜኡ ክህሉ ከም ዝገብር ከም ዝመስል ገይሩ ኣብ ርእሲ ናይቲ ሰብ ኣብ ኣእምሮ ናይ ኤርትራውያን ከም ዝሰርፅ ኣብ ምግባር ዓብይ ተራ ዝፃወት ዝነበረ ስነ ጥበብ እዩ ብልክዕ ማለት እዩ። ካልኣይ ካልእ ዘለዓልኩም ልክዕ ማለት እዩ። ኣብ ሜዳ ወይ ኣብቲ ሓራ ዝነበረ መሬት ናይ ኤርትራ ጥራሕ ዘይኮነ ወይ ኣብ ደገ ጥራሕ ዘይኮነ ነይሩስ ኣብ ውሽጢ ከዓ ነይሩ ማለት ኣብ ውሽጢ ከዓ ዝዓበየ ድፋዕ ዝነበረ ማለት ከም ዝገበርኩሞ ኣግዶ ነይራትኒ ኣግዶ ናይ በይነይ ወሲዶምለይ ኢዶም ኣይስኣን ወሲዶምለይ ሽገይ ሃቡኑ ዝነበረ ናይ በዓል መለይ ማለት እዩ። ኣብ ዓዲ ውሽጢ ዓዲ ኮይንካ ዝስራሕ ዝነበረ እቲ ገዛና ፅቡቅ ክድሞ እንታይ ትኻም ቆንጪ ወሪዶሞ ገለ ብቻሎ ብጥበብሲ ናይ ብሓቂ ብጥበቡን በቲ ፖለቲካዊ ርዝነት ናይቲ መልእኽቱ እዚ ልክዕ ከም ከላሽን እውን ዝሰርሕ ዝነበረ ውሽጢ ዓዲ ከዓ ነይሩ ካልእ ግንባር ማለት እዩ። ሕጂ ኣብ ደገ ኣብ ስደት ኣብ ውሽጢ ዓዲ ብትሕቲ ፀላኢ ኣብ ኤርትራ ኣብቲ ዝተሓረረ መሬት እንደን ኣብ ግንባር
ዝተፋላለየ ተራ ይፃወት ነይሩ ማለት እዩ ብኡ ገይሩ እውን ከምዚ ገይርኩም ዝገለፅኩም ከዓ እቲ መግዛእትስ ሰብ ጥራሕ ኣይኮነን ዝቐትል መግዛእትስ ትሕተ ቅርፂ ከምዚ ነገራዊ ፊዚካል ኢንፍራስትራክቸር ዓድታት ጥራሕ ኣይኮነን ዘቃፅልን ዘዕኑን ማለት እዩ መግዛእቲ ከም ዝረኣናዮ ኣብቲ ናይ ኢትዮጵያ ብቋንቋ ጀሚሩ እቲ ኣብ ናይ ትምህርቲ ዝነበረ ኩነታት ንሪኦ እሞ ብቋንቋ ጀሚሩ ቋንቋ ዘጥፍእ ቋንቋ ብምጥፋእ ከዓ ባህሊ ዘጥፍእ መንነት ዘጥፍእ ሓደ እኩብ ድምር ናይ ወለዶታት ፍልጠት ዘጥፍእ ኣነባብራ ዘጥፍእ ሓደ ናይ ደገ ሓይሊ ይኸውን ማለት ነዚ ኣብ ምቅላስ እውን ስነ ጥበብ ናይ ኤርትራ ልክዕ ከምቶም ዝተሰውኡ እንዳተሰውኡ እቶም ስነ ጥበባውያን ዝነበሩ ማለት እንዳተኣሰሩ እንዳተገፍሑ ልክዕ ኮላሽን ንነፍሶም ሲ ከላሽን ኮይኑ ማለት ነፍሶም ሲ ድፋዕ ኮይኑ እቲ ቦዲ ናቶም ሲ ከም ተሰካሚ ስነ ጥበብ ብምዃን ልክዕ ከም ታርጌት ናይ ፀላኢ ማለት ንማእሰርቲ ንመዕነቕቲ ንምቕንፃል ንምስርጣይ ንምጭዋይ ኮይኖም ማለት እዩ እንታይ እዩ ሕጅስ ሞራል ኣብ ሓፈ ምባል ተስፋ ኣብ ምስናዕ ጥራሕ ዘይኮነስ ልክዕ ከም ከላሽን ኮይኑ ከዓ ነቲ ናይ ፀላኢ ወራር ኣብ ባህሊ ወራር ናይ ቋንቋ ባህራር ናይ ወንነት ናይ መንነት ወራር ከም ኣካል ናይቲ ፊዚካል መግዛእቲ ዝነበረ ንዕኡ እውን ተቃሊስዎ ማለት እዩ እቲ ኣብ ቅድሚ ናፅነት ዝነበረ ተራ ናይ ስነ ጥበብ ናይ ኤርትራ ፅቡቅ ኢልኩም ዝገለፅኩም ክንሪኦ ከለና እስኪ ዘሪት ናባኻ ክመፅእ እዚ ቅድሚ ናፅነት ከምዚ ነይሩ ተራ ስነ ጥበብ ናይ ኤርትራ ኢልኩም ፅቡቅ ኢልኩም ዝገለፅኩሞ ድሕሪ ናፅነት እንታይ ኮነ ከመይ ይመስል ስነ ጥበብ ናይ ኤርትራ ስነ ጥበብ ክንብል ከለና ሕጂ ንሕናስ ሞር ኣብቲ ማሕበራውን ፖለቲካውን ተራ ስነ ጥበብ እቲ ዝነበረ ማሕበረ ፖለቲካዊ ኩነታት ከዓ ንስነ ጥበብ ብከመይ ፀሊዎ ብከመይ ተፃላለየ እምበር እቲ ትሕዝቶ ስነ ጥበባዊ ትሕዝቶ ናይ ክሳይ ኣይኮናን ከም ስነ ጥበባውያን ንሕና እዚ ንግምግም ዘለና እንታይ ኢና ንብል ዘለና እንታይ ይመስል ነይሩ ትርኡ ኣብቲ ፖለቲካውን ማሕበራውን ባህላውን ኣብቲ ኤቭሪደይ ኣብቲ መዓልታዊ ሂወትና ምናልባት ቅድሚ ናባ ሳይስ ሓንቲ እንታይ ትዝ ኢላትኒ ዋላ እቲ ስነ ጥበብ ክንብል ከለናስ እቲ ስነ ጥበባውያን ከም ፍሉጣት ስነ ጥበባውያን ኮይኖም ዘልዕልዎ ዝሰርሕዎ ስነ ጥበባዊ ስራሓት ቅርፃ ቅርፃ ድዩ ደርፊ ድዩ ግጥሚ ድዩ ስነ ፅሑፍ ድዩ ድራማታት ድዩ ገለ እውን ኣይኮነን እቲ ኤቭሪደይ ኣብቲ መዓልታዊ ሂወትና ዝግበር ስነ ጥበብ ብፍላይ ኣብቲ ግዜ ምግዛት እንታይ ዝክርሲ ኣብ ዓድና ከምዚ ኣሽሙር ሓደ ፎርም ኦፍ ስነ ጥበብ እዩ ኣሽሙር ጌርካስ ብተዘዋዋሪ ዋዛ ምሲልካ ተሕልፎ መልእኽቲ ካብቲ ኣዝዩ ንዓይ ዝምስጠኒ ኣካል ናይ ስነ ጥበብ እዩ ከም ስነ ጥበብ ምናልባት ክሳይ ንገብሮ ንኾነ ኣፕሪሽት ኣይንገብሮ ንኾን እንታይ ይብል ነይሩ ቆልዑት ከለና ናይ ደርጊ ወተሃደራት እንተደኣ በቲ ሓደ ከባቢ ኣለዎ ኮይኖም ኣብ ዓድና እንታይ ይገብሩ ገለ ዓርከይ ተነሓ መፅ ኣለዋ ወርዳ ኣለዎ እለየነ ተነሓ ገለ ይበሃሉ ማለት እዩ ሕጂ ኣይርድዎን እዮም ቶም ክሳይ ሰባት እዮም እዚኦም ጓሶት እዮም ብዛዕባ ካብቶም ገለ ዝዛረቡ ዘለዎም ጥራሕ ንስኻ ግን ትፈልጥ ኣለካ ይመፁ ከም ዘለዎ ፀላኢ ፈሊጥካ ወይ ሰብካ ዝህደም ዘእለ ነገራት ከምቲ ደም ኮይ ብዙ ዘእለ ነገራት ተኣሊ ማለት እዩ እዚ ሕጂ ሓደ እቲ ኤቭሪደይ ኣርት ንብሎ እቲ መዓልታዊ ስነ ጥበብ ንብሎ ማለት እዩ ስነ ጥበብ ኣብ መድረክ ወፂኻ ዝስራሕ ዘይኮነስ እቲ ኩነታት ናይ መግዛእቲ ኩነታት ዝፈጠሮ ተበላሓቲ ኣብቲ መዓልታዊ ሂወትና ንጥቀመሉ ናይ ሓደ ፎርም ኦፍ ሬዚስታንስ ናይ ተቃውሞ ናይ እምቢታ ጥበባዊ ኣነባብራ እውን ነይሩ ማለት ምናልባት ንዓ ስለ ዝመፃት ንብሓሳበይ ዘሪት ናባኻ ክመፅእ ድሕሪ ናፅነት እዚ ዝበልና ዋላ እዚ ኤቭሪደይ ኣርት ንብሎ ዘለና ድሕሪ ናፅነት እንታይ ኮነ ተራ ናይ ስነ ጥበብ ቦታ ናይ ስነ ጥበብ ኣብ ኤርትራ እንታይ ኮነ ድሕሪ ናፅነት ፅቡቅ ኣታኣታት ጌርካዮ ተስፋ ኣለም ቅድሚ ናብ ናፅነት ምእታወይ ምናልባት ተፍቂድካለይ ቁርብ ከተኣሳስራ ምስ ቅድሚ ናፅነት ዝነበረ ቅድሚ ናፅነት ዝነበሩ ኣብነት እኒ ኣደይ ዜነብ ክትርኢ ከለኻ ናይ ትግረ ብግጥሚ ጌራ ክትቅርቦ ከለኻ ናይ የማነ ባርያ ብድሕሪኡ እውን ናይ ኣብራር ዑስማን እንታይ እዩ ዘርእየካ እቲ ቃንዛ ናይቲ ሕብረተሰብ እቲ ቁስሊ ናይቲ ሕብረተሰብ እቲ ዘጋጥሞ ዘሎ ንኡ እዮም ሪፍሌክት ዝገብርዎ ነይሮም እኒ ሓጃይት ሕጂ እዚ እንታይ ነቲ ሕብረተሰብ መንፈሳዊ ወይ ድማ ሞራላዊ ሕልናዊ ሳይ ዕግበት እዩ ዝፈጥረሉ እቲ ዘበራብሮ ማለት እዩ እቲ ዘሎ መዓልታዊ ኣብቲ ሂወት ዘሎ እውን ንኡ ዘንፀባርቕ እዩ እቲ ኣንፃር መግዛእቲ ኣንፃር ዓመፅ
بتس هاي نتحبر تسب بندات دالوه ولا عند ودقون مش على الكختن سوء مقانو تصفان ذهبه المطعين دات أمته ذخيت نيرو كم تسامثم زبالو دما دارجات عبي قفال نايت قالسي سنة طباب ناي سنة طباب أو قالسي نيرو ولا بايتا ذي كحت عبس تاين تهالوت انت بايتا ذنا برجن بسنة طباب يسايد بقلب نيرو نسيت منفسنا ومورالنا تدعبيتنا بره بدحرنا أن تدعمت إنا زقط سيلودو وز creativity أتي دليتات دحرنا أنت نايت محبراوي دليتات أتي قطباو دليتات أتي أب وشتها سلام أب مسجوري بيتك سلام أب علم أتي ننابذن خبت حنا ذخل أتي فيلوسوفيكال مش على الكاتي أرتستي كالسي انداك أنا خبرنا ذخل فريدو أنت دايلك أي فريان كتبلاي تخيلني خاكن كم تزقبا فريدو كاب ماسكن مش على الكاخ عنكف جميرو نابل كاب بجزي ما الكا خطريو تخيلها أنا بزمت لنا حجي أب مجمر تعطي ساعات نشتي سلز نبركو كم زي نيرو قبل أي كيل نيجن لوم تمليس كا خطريو تخيلها نيرو قال فريات بتي تسفانيرو دارجا ذوق استعات ونيرو نباري هذا شو عنديهم عادي آتيهم مالتي ذفر نيرو فريات نيرو جن كقتل كيلو دو ذبحال قص ندابله كقتل آيت خالن مخنياتو تي سنة طباب كفر تدا أخوينو وتي سنة طباباوي ناقنت كيلو خيل علو ناقنت ناي محساب ناقنت ناي تي فتراو خيلت ناتو وناي نو اكسرسايز نخجبر بو متن دما اتنسو ذفري فريات دما خابت سنسرشيب ناط أخوينو تحبرتسب كبصحو عبد الخيل كريو عبد الخيل كسمعو عبد الخيل بلاتفورمس كوث كخيل على نذي ذا فكت عدلات جن كالتيفو تقطيو ويذبل مالتي كما تيستاي أبتي بوليتيكاو عين القرية خلقتناي تناي محدرة آيف قدرلون سبات ذي يكونوا عين برون كمبل ذي يكون ناتهم ذنبرو تقطيهم ويدما فريهم ويدما تعاليهم ويدما سقطا مريضهم مالتي بستفل عليه مخنياتات جي إذا بيناي تجبيتو كوين سمعني ترى ناي ذناي ودباو قديات ناي هيكدف تبهلاو قديات نا أكلناتو وعبيد سلوا نزين بلوز لنا ساين خفون نخلو نتكر ايتيفيتي بعينتي ايديولوجيكاوي اتمامتا نايتي ودب يتموتو سلازنبره كم تزدله استاي كوينكم فيل اي نخيل من البا جرنالايز غبرو لخو ناب ديتيلز كن اتو نخيل نانتا اتدليو نفسها مقدم مسغاري سلمنايو حنت زغلسكا زريسي ناصنت ناي سنة طباباوያን ኢልካ ስለምንታይ ናጽነት ናይ ስነ ጥበባውያን كما قدس بوليتيكا وحطو زخون مالي ስለምንታይ ንሱ እንዳተዓንቀጸ እንዳተጸቀጠ ጥራሕ ዝነብር ኣብ ኤርትራ ንሕር ወሲድና እንታይ ስለ ዝኾነ سنة طباب فيلوسوفيكاليو سنة طباب ارتستيكالي ملختي ذم حلال فيو ኣብ ውሽጡ ዝተሓብአ ግን ከኣኒ ኣብ ዝዛረቦ ቋንቋ እዩ ክሪቲካል ሕብረተሰብ ዘጥሪ እዩ ንኽጥሪ ዝጉስጉስ ዝሰርሕ እዩ እቶም ክኢላታት እቶም ኣርቲስትስ እውን ብኸምኡ ማለት እዩ ሕጂዝ እንታይ እዩ ኣብ ናይ ስርዓተ ትምህርቲ ክንሪኦ ንኽእል ኣብቲ ናይቲ ፖለቲካዊ ሰራርሓ ክንሪኦ ንኽእል እዚ ዓይነት እዚ ፍርያት ንኽህሉ ኣይተደልየን ምክንያቱ እቲ ስልጣን እቲ ፓወር መን ይሕዞ እቲ ፓወር እቲ ድማ ሕቶ ዝቕርበሉ ንኡ ክሪቲክ ዝገብሮ ክሪቲካል ማይንድ ናይቲ ዜጋታት ክፍጠር ኣይተደልየን እዚ ድማ እቲ ናይ ቶታሊታርያን ሲስተም እዩ እቲ ቶታሊታርያን ሊደርሺፕ ሲስተም ዓፋነ ዝኾነ ማለት እዩ እቲ ናጽነት ናይ ፈጠርቲ ናይ ተመራመርቲ ኣብዚ ሎም ዲስካስ ንገብረሉ ዘለና ድማ እቶም ኣርቲስትስ ንኸይህሉ ዝዓግት እዩ ሳሚ እስኪ ተወሳኺ እንድሕራልዩ ብዛዕባ ሓንቲ ክልተ እንታይ ኢላትኒ ሓደ ሓደ ግዜ ብከምዚ ስላሰ ዝገለፆ ፖለቲካዊ
ኩነታት ኣከባቢ ማሕበራዊ ፖለቲካዊ ኩነታት እንዳነበሩ ከለውስ ወይ ነብሶም ግልል ዘብሉ ኣለዉ ስነ ጥበባዊ ስራሕ ካብ ፖለቲካዊ ስራሕ ናይ ፕሮፓጋንዳ ስራሕ ዝሰርሕ ነብስና ነገልል ገሊሎም ዝገልፁ ኣለዉ ሃገር ገዲፎም ዝወፁ ኣለዎ ከም ዘይኮነሎም ፈሊጦም ገለ ከዓ ኮፕትድ ዝኾኑ ከምዚ ከም እንስሳ ዘቤትሲ ኣብቲ ናይቲ ዘሎ ፖለቲካዊ ስርዓት ሲስተም ዝኣትዉ ስነ ጥበባውያን እውን ኣለዉ ምናልባት ኣብኡ እንታይ ይመስል ትዕዝብትታት ክንሪኦ ንኽእል ኢና እንድሕር ኣሎ ኮይንከሙ ግን እዚ ዘስላሰ ዝገለፆ ፖለቲካዊ ፀቕጢ እዚ ሰንሰርሽፕ መዓት ፎርም ኦፍ ሰንሰርሽፕ ካልእ ግዜ ምናልባት ብኡ ዝሓለፉ ናይ ኤርትራ ስነ ጥበባውያን ስለ ዘለዉ ንዑና ምሲና እውን ዕላል ንገብር ንኸውን ግን ናትካ ትዕዝብቲ እንታይ ዘኪረስ ኣብ ዩኒቨርሲቲ ኣስመራ ከለና ሲ ኣብቲ ናይ ተምሃሮ መደቀሲ ነይሩ ዶ ሕጂ ኣብቲ ሽንቲ ቤታት እንታይ ነይሩ ኣብቲ ሸቓቓት ብዙሕ ነይሩ ሕጂ ካብቲ ዝዝክሮ ሓደ እንታይ ነይሩ ካብ ህግደፍስ መንደፍ ዝብል ክስያት ነርና ኣብኡ እቲ ናፅነት ኣብኡ ነርና ሕጂ ሓደ ፎርም ኦፍ ኣርት እዩ ነይሩ ሓደ ብተዘዋወርስ ዋላቶም ስነ ጥበባውያን ዘይኮኑስ ሓደ ኣርት እዩ ነይሩ ዋላ እንዳ ሻሂታት ክትኣቱ ከለካ ሓደ ሕቡእ ዝኾነ ናይ ከምዚ ዓይነት ምብሃላትን ሓደ ጥበባዊ ዝኾነ ኣገባብ ጌርካ ብምስላታት ብኣሽሙር እናገበርካ ነቲ ዘሎ ፖለቲካዊ ስርዓት ነቲ ዘሎ ፖለቲካዊ ሲስተም ትነቕፈሉ ኩነታት ነይሩ ሕጂ ስነ ጥበብ ናይ ኤርትራ እዚ ንብሎ ዘለና ፀቐጢ ምስ መፀስ ብኸመይ እዩ ረዚስት ገይርዎ ብኸመይ እዩ እምቢትኡ ኣስሚዑ ብተዘዋዋሪ መንገዲ እንታይ ክንርኢ ንኽእል እንታይ ክንመሃር ንኽእል ካብዚ ስርዓት ምስ መፀ ምስ ዘውፅኦ ፖለቲካዊ ከይዲ ንስነ ጥበብ ብኸመይ ይርእይዎ ንሓሳባት ናይ ምምፃት ብስነ ጥበባዊ ኣገባብ ሓሳባትካ ናይ ምግላፅ መሰል ከመይ ይርእይዎ ብኸመይ ጓዓፂፅዎ እቲ ህዝቢ ኤርትራን ስነ ጥበብ ናይ ኤርትራን ስነ ጥበባውያን ናይ ኤርትራን ብኸመይ ከነዚ ተቃዊሞሞ ወይ ርእዮሞ هو تسفى كلتا قدس سنة بتاعت الله مثلا نبزخو لو تزارب الصنحك حدا أبزخونه نجر حدا سنة طبب بطعم كريتيكال تخونا له أتكي أخ حسب له أتكي أخ حسب راح يكون خاني أتي زم حلالف ملخت انتاي تلوى له كفلت كفل له أجيب مستنا عدنا له أبزخوانه زلو منقستي تناتو بوليسي نتصري مالتي ወይ ምሳይ ወይ አንጻረያ እጂ ወይ ምሳይ አንጻረይ ዘለዎ ሁነታት ስነ ጥበበኛታት ክመርጽ ኣለዎም ማለት እዩ ወይ ምስኡ ተጸጊዖም ገሊኦም ንኽነብሩ ኢሎም ክትብል ትኽእል ኢኻ ገለገለ ገሊኦም እውን ነቲ ዘሎ ዕድላት ተጠቒሞም ናብርኦም ከጣጥሑ ኣብቲ ዘሎ ፖለቲካዊ ኩነታት ክጥቀሙ ዝደልዩ እውን ኣይሰኣኑን ክኾኑ እዮም እጂ ኣብዚ ኩነታት እዚ ክልተ ነገር ንርኢ ኣለና ማለት እዩ ሓደ እታ ሃገር ንብላ ሃገር እኳ ዘይኮነት ፖለቲካዊ ስርዓት ንብሎ ማለት እዩ ካልኣይ ከዓ እቲ ስነ ጥበባዊ ሕጂ እታ ሃገር ብሕልፊ ከም ዝበዓል ናትና ሃገርና ዘሎ መንግስቲ ነቲ ስነ ጥበብ ፖሊሲ ዝገብሮ ነቲ ስነ ጥበብ ብጣዕሚ ሰንሰሪ ዝገብሮ ከም ዘክትብልዎ ዝፀናሕኩም ምክንያቱ ስነ ጥበብ ብጣዕሚ ሓይሊ ኣለዎ ስነ ጥበብ ናይ ምቁዋም ሓይሊ ኣለዎ ሰባት ናይ ምፅላው ሓይሊ ኣለዎ ሓንቲ ጽቡቕቲ ቃል መጽየቕ እንድሕር ኢልና ናይ ምሁር በላ ናይ ፖለቲከኛ በላ ናይ ገለ ጽቡቕ እንድሕር ተረኣያ ፍርቂ ሚልዮን እንድሕር ከይዳ የጋኑነ የደለኹ ኢንፋክት ናይ በዓል ዓድና ናይ ሓደ ስነ ጥበብ ጽቡቕቲ ደርፊ ግን 10 ሚልዮን ኖርማል ክትከይድ ትኽእል ሕጂ 10 ሚልዮን ክሰምዕ ከሎ ነዛ ሙዚቃ እዚኣ ወይ ከዓ ድራማ እንድሕር ኮይና ነዛ ድራማ እዚኣ ክንደይ ፅልዋ ተምፅእ ኣላ ኢሉ እዩ ዝሓስብ ዳስ ዋይ እዮም ኩሉ ግዜ መንግስታት ሴንሰር ዝገብርዎ ነዚ ከምዚ ዓይነት ኩነታት እቲ ካልኣይ ስነ ጥበባዊ ዝኽንብሎ ፀናሕና ናይ ስነ ጥበባዊ ንፅሓት ብጣዕሚ ኣገዳሲ እዩ እዞም እዚ ዘሎ ኩነታት እቶም ስነ ጥበበኛታት እንታይ እዮም ዝገብሩ ዘለው ከመይ ይኸዱ ኣለው እንድሕር ኢልና እቶም እምቢታ ደስምዑ ዘለው ልክዕ ከምዚ ትብሎ ዘለካ ኩሉ ሰባት ዓዲ እምቢታ ደስምዑ ዘሎ ይወፁ ኣለው ወፂኦም ከዓ ናቶም ድምፂ የስምዑ ኣለው ገሊኦም ከዓኒ ነቲ ዘሎ ፖለቲካዊ ኩነታት ከዓኒ ተጠቂሞም ናብቲ ዘሎ ናይ ሰብ ሃስያ ናብቲ ዘሎ ናይ ሰብ ቁስሊ ክንብሎ ንኽእል ኢና ከም ጨው ዝንስንሱ ዓይነት እውን ኣለው ኣይሰኣኑን እዮም ኩሎም ገሊኦም ካብ ንቕሓት ዝተበገሰ ክኸውን ይኽእል ኢልካ ክትብሎ ትኽእል ኢኻ ገሊኦም ግን እንዳፈለጡ ዝገብርዎ ዘለዉ ኩነታት እዩ እስኪ ብሳዋ ሓሊፍኩም ከም ክልቴኹም ብካልእ ናይ ተምሃሮ ዝግበር ዝነበረ መዋእቶት ሓሊፍኩም ኢኹም ካልእ ፎርም ናይ ሃገራዊ ግልጋሎት ሓሊፍኩም ኢኹም ትኩሉ መንእሰይ ናይ ኤርትራ ዝሓልፎም ማለት እዩ ኣብ ኣስመራ ኣብ ካልእ ከተማታት ናይ ኤርትራ ኣብ ካልእ ቦታታት ናይ ኤርትራ እውን ተመሳሳሊ ተመክሮ ኣለኩም
ስነ ጥበብን እዚ ሓደ ሕቡእ ፎርም ኦፍ ሬዚስታንስን ብኸመይ ይወሳሰቡ ኣብቲ መዓልታዊ ተረኽቦታት ናይቲ ሂወትኩም እንታይ ክትዝክሩ ትኽእሉ? ከምዛ ንዝክርኩም ኣብቲ ዩኒቨርሲቲ ከለናስ ዝነበረ ነይሩ እቲ ፅሑፋት ማለት እዩ እንታይ ክትዝክሩ ትኽእሉ? እስኪ ምናልባት ክዝክሩ ተዘይዘኪርኩም ታሕት ኣነ እንታይ ዝክር መስለካ እቲ ሓደ ግዜ ስነ ጥበብ ትሪኦ ብዙሕ ግዜ ሕልፍቶም ገለገለ ስነ ጥበበኛታት ናይቲ ኩነታት ከንፀባርቕዎ ዝፍትኑ ኣብ መርዓ ዝጥቀምሉ ክራር እዩ። ሕጂ ብዙሕ ግዜ ብሕልፊ ወዲ ገብሩ ዘለዎ መርዓ እንድሕር ከይድካ ከምዚ ናይ ክራር ነገር ይገብር እቲ ዝጥቀመሉ ግጥምታት ዝጥቀመሉ ዜማታት ክትሪኦ ከለካ ብንፁር ነቲ ዘለዎ ኩነታት ዘምፅኦ እዩ። ሕጂ ብጣዕሚ ናይ ዓድና ነገር ብጣዕሚ ሴንሲቲቭ እዩ። ከም ድሌትካ ንከምኡ ዓይነት ነገርካ ጌርካ እውን ዝውፃእ ነገር ኣይኮነን። ግን ከምዚ ዝበልካዮ ናይ መንደቅ ድዩ ናይ መርዓ ድዩ ናይ ሑጋ ክራር ተጠቂሞም ድዮም ዝደርፉ ነገራት ትርኢካ ብጣዕሚ ዘሪ እንታይ ትዝክር ዶ? ከምዚ ተዘክሮታት ኣሎ ክብል ኣይክእልኒ ግን ብሓፈሻ እቲ ኣብ ናይ ስነ ጥበብ ስታይ ክትሪኦ ከለካ ዋዛ ምሲልካ ዝዝረብ ኣሎ ነቲ ኣካይዳታት ዝነቅፍ ኣብነት ንዓንደይ ተዛርበና ይብልካ ማለት ሕጂ እንዳዓለልካ ከለካ ብዝተፈላለየ መልክዓት ይመፅእ እዩ ወይ ኣብቲ መዓልታዊ ስራሓትናትካ ወይ ከምዚ ዝበልካዮ ኣብ ሳዋና ሕጂ ንኣብነት ሓምሻይ ዙርያ ወዲደ ዝክረኒ ሕጂ ኣሎ ኣብ ብዝተፈላለየ መልክዕ ምልክታት ናይቲ ተቃውሞ ኣንፃር ዘይቁንዑ ኣካይዳታት ብውልቁ ክኸውን ይኽእል ብጉጅለ ክኸውን ይኽእል ፀኒሑ እዩ ንሱ ቢውልድ እንዳገበረ ኢና ድማ ንኡ ይነፅዮ ስለዝነበረ ይንፀ ስለዝነበረ እዩ ድማ እዚ ንሪኦ ዘለና ሕጂ ኣብዚ ኣብ መጨረሽታ ከምዚ ሳምሶም ዝብሎ ዝፀንሐ ኣብ ደገ ሕጂስ ኣብ ደገ ሕጂ ብዙሕ ግዜ ኮፍ ኢልካ ናይ ምስማዕ እሞኒ እቲ ምስጢር እቲ ትሕዝቶ ናይ ኣውራ ናይ ደርፍታት ኣሎ ሕጂ ካብ ናይ ብሌን ደርፍታት ኣሎ ፅቡቅ ዕድል ስለ ዝገበርኩ ናይ ትግረ እውን ከዓ ሳይ ኣፀቢቀ የስተማቕር ኣብ ልዕሊ እቲ ናይ ትግርኛ ሕጂ እንታይ እቲ ኣብኡ እንታይ ዘሎ እቲ ሓይሊ ዝበካ ማለት እዩ ኣብነት ናይ ሃብታት ደርፍታት ኣሎ ኣብ ደገ ሕጂ እንታይ ዝብል ሃብታት ስደተኛታት ኮይና ዲና ክንነብር ከምኡ ዲና ኢልናካ ክምለስ ይብል ማለት እዩ ሕጂ ንኣብነት እዚ ናትና ዘለናዮ ኩነታት ዘርኢ እዩ ንነብሱ ፖለቲከኛ ኣይኮነን ፖለቲከኛ ኢለ እውን ኣይታይገብርኒ ግን ኣርቲስት እዩ ናይ ሕብረተሰብ እዩ ካብኡ ሓሊፉ ድማ እዚ ብምሉእ እቲ ዝግበር ዘሎ ዘይፍትሓዊ ኣገባብ ናይ ምሕፋን ምሻለልካ ገዛኻ ከይዕሬኻስ ገዛ እንዳማትካ ሰጊርካ ስታይ ክትዕርስ ስታይ ምድላይ ነቲ ሕብረተሰብ እሞ ገለ ዘይንገብር ገለ ዘይትገብሩ ይብል ማለት እዩ ሕጂ ንኣብነት እንታይ ንኩሉ ነቲ ስርዓት ይነቕፎ እቶም ክገብሩ ዝግብኦም ከዓኒ ሕፅረታት ዘለዎም ውንኦም ሳይገብር ኣሎ ኣብነት ሕጂ ናይ ኣብራር ክትሪኦ ከለካ ይገርም እዩ ዝብል ሳይ ማለት እዩ ሕጂ ንኣብነት ዘጋጥማ ዘሎ ነቲ ዓድሲ ከመይ ገይሩ እቲ ሕማቕ ተግባራት ክጎናንያ ይደሊ ከም ዘሎ እቲ ስርዓት እታ ሃገር ሕብረተሰብ ግን በቢ ዘለዎ ማለት እዩ ከመይ ገይሩ ምሻለልካ ምውዳቕ ኣብዩስ ቀፃሊ ከም ዝትንስእ ከም ዝቃለስ እቲ ተስፋ በቲ ግራጅዌት እንዳገበሩ የርእየካ በቲ ባሕሪ እንዳሰገሩ በቲ በረኻ ሳይ እንዳኾኑ ግን ከዓ እቲ ዓዲ ከዓ ዘይትወድቕ እዚ ንሪኦ ሓፀርቲ ድኹም ምሻለልካ ባህርያት ጎነታት ናይ ገለ ውልቀ ሰባት እውን የርእዮ ማለት እዩ ሕጂ ከመይ ጌርና ካብኡ ክንእለ ከም ዘለና ኩኖ ምሻለልካ ብሄር ኩኖ እምነት ኩኖ ዞባ ምሻለልካ ብሃገር ሳይ ሕጂ እዚ እንታይ ዘርእየካ ነቲ ዘሎ ቃንዛ ናይቲ ሕብረተሰብ ናይቲ ዘሎ ሰናይ ትምኒት ንመፃኢ ዘርኢ
artistic product زي نو خطكس مخالكو من الباتتنا قدم تذكرات ونسا يخون الله مثلني ناس بومبر نو تتداني حتى بالكاس بوتايس كن رسي نعنا عدي عدنا نابولت نعناي عدي عدنا نابولت نعناي قلعو بلسن عكات كفرت وسمو تفي رسيع الله ويقريتا كومونا ذكر كان مالتي مسنا سدتنا بعدنا مملاس الله قوتان بحقن كسايز قبل درفتات مالتي سبو سكمنا البات حان حتى ناي مچرش لاتني سبو دس زعلالك قصله مثلا خزوكم يزمسل እንታይ ንዘኻኽር ኣለኹ እቲ ስነ ጥበብ ክንብል ከለናስ ከምዚ ዓንተ ወይ ዝበለና ምድጋም ከይኮን እምበር እቲ ኣብ ስቴጅ ወፂእካ ብፍሉጥ ሰብ ዝስራሕ ጥራሕ ኣይኮነን ስነ ጥበብ እቲ ኮሚኒቲ ኣብቲ ኣዴታትና ዝብልኦ ሕጂ ክዝክር ከለኹ ዓድናስ ኣይ ቲንክ ተዋዘይቲ እዮም ዓድና ኣብዚ ብለዘናይ ዝበሃል በዛ ዓንሰባ ዓድና ብጣዕሚ እዮም ተዋዘይቲ ሕጂ ስጋብ ክንደይ ስነ ጥበባውያን ክኾኑ ከም ዝኽእሉ ሕጂ ዝረኣየኒ ዘሎ ማለት እዩ ፍሉይ ዝኾነ ጣዕሚ ዘለዎ ላሓዛ ጥበባዊ ኣዘራርባ ግን እናገበሱ ብጣዕሚ እዮም ክሳይ ስጋብ ክሸጡኻ እውን ይኽእሉ ማለት ስጋብ ከምኡ ኢና ንዕልም ሕጂ ጾም ምፃም ንባዕሉ ሓደ ኣካል ናይ ጥበባዊ ኣነባብራ እዩ ንግደት እቲ ጾም ምናልባት እቲ ሃይማኖታዊ ክሳይ ጥራሕ ገዲፍናስ ኣብኡ ዘሎ ጥበባዊ ስራሓት ኣነባብራ ምብሓላት ንግደት ንባዕሉ ንግደት ኮይኑ ክትባፃፃሕ ከለካ ማይ ጨሎት ኬድካ ዝግበር ሪቹዋልስ ገለ ናይ ባዕሎም ከምዚ ኣሕዋይ ዝኾን ሂል ዝገብር ጥበባዊ ምናልባት ደቂቕ ክኸውን ይኽእል እዩ ከም ጥበብ ጌርና ንዕኸ ነምፅውን ኣይንኽእል ንኾን ግን ሓደ ጥበባዊ ዝኾነ ማሕበራውን ባህላውን ሃይማኖታውን ኣነባብራ ንባዕሉ ከዓ ፍልጠት ኣለዎ ኣብዚ ሕጂ ቀረብ እንታይ ሪፍለክት ንገበርኩም እንታይ ንገርኩም ክልቲኹም ደብረሲና ትፈልጥዎ ኢኹም ከባቢ ይነው እንታይ ከም ዝኾነ ናይ ደብረሲና ማርያም ዳዓሬት እስኪ ቁርብ ገለ ይበሉ ተተዘከረኩም هو تطبع عندي هجي سنة باب حدا مستطبع استتحا زي مستمعك عب ባህሊ مستمعك عب ቋንቋ ምስ ዝተተሓሓዘ ነገራት እውን ኣለዎ ኩሉ ግዜ ኣብ ባህሊ ኣብ ቋንቋ ኣብ ሃይማኖት ኣብ ገለ ኮይና ጥራሕ ንሪኦ ኢና ግን ኣብቲ ጥቕምን ኣብቲ ሕብረተሰብ ኣቲኻ ተሪእኻዮ እውን ናቱ ዝኾነ ነገር ኣሎ ንኣብነት ንግደት ኣምፂኻ ኣለካ ሕጂ እታ ንግደት ከም ንግደት በይና ንፅል ኣቢልካ ክትሪኣ ከላ ቅልል ዝበለት ትመስል ግን ኣብታ ውሽጢ ንግደት እንድሕር ኣምፂእካያ ኣብ ውሽጢ ንግደት ኣብነት ከረን ኢልካ ከረን እንድሕር ኢልካስ ማርያም ዳዕሪት እያ ትመፅእ ንዓይ ኩሉ ግዜ ወይ ደብረ ሲና እንድሕር ኢልካ ኣብታ ውሽጢ ንግደት ምትሕውዋስ ኣሎ ጓይላ ኣሎ ምርኻብ ኣሎ እቶም ፋሚሊ ምዕራፍ ኣሎ ካብ ርሑቕ ሰብ ፋሚሊ ክመፀካ ኣብ ከባቢኻ ዘለዉ እውን ትሓርስ ዲኻ ነርካ ገለ ድዮም ነይሮም ንሶም እውን ኩሎም ክዕርፍ እዮም ማለት እዩ ሕጂ እቲ ምዕቃብ ባህሊ ኣሎ እዚ ነገር እዚ ብዙሕ ነገር ዝሓዘ እዩ ማለት እዩ ብዙሕ ነገር ከዓኒ ዝሓዋውሰካን ዝዕቅበልካን ነገር እዩ ሕጂ ካብቲ ፅባቐ ናቱ ንስ እዩ ቴንክ ዩ ሳሚ ሕጂ ከምዚ ፅቡቅ ጌርኩም ዝገለፅኩሞ እንታይ ኢልና ስነ ጥበብሲ ሓደ ዝሰራቐቐ መፍትሕ ዘለዎ ቋንቋ እዩ ማለት እዩ ሓደ ግዜስ ከምዚ ዝበልና ማለት ዝተፈላለየ ኣገባባት ቋንቋታት ኣዘራርባታት ገለ ኮድስ እንዳተጠቀምካ ሓደ መልእኽቲ ተሕልፈሉ ፖለቲካዊ መልእኽቲ ክኸውን ይኽእል ማሕበራዊ መልእኽቲ ክኸውን ይኽእል ባህላዊ እዚ መምርሒ ትስርሓሉ ጥበባዊ ኣነባብራ ኢልኩም ፅቡቅ ጌርኩም ገለፅኩም ኣለኹም ኣብቲ ናይ ቃልሲ ክሳይ ምስ መፃና ካብቲ ናይ ኤርትራ ኣብቲ ሓደ ፎርም ኦፍ ፖለቲካዊ ቃልሲ ምስ መፃና ኣንፃር መግዛእቲ ኣንፃር ሓመፅ ከዓ እንታይ ኢልና ከምቲ ዝተገለፀ እቲ መግዛእትስ ነቲ ባህሊ ከጥፍእ ነቲ ፍልጠት ከጥፍእ እስካብ መፅሓፍትን ገለኒ ዝነድድ ነይሩ ማለት እዩ ኣብ ግዜ ምግዛእቲ ሕጂ ስነ ጥበባውያን ዝገበርዎ ከምዚ ቤተ ንባብ ቤተ ጥበብ ኮይኖም ከምዚ ላይብረሪ ኮይኖም እዮም ተሰኪሞሞ ዝኸዱ ነይሮም ማለት እዩ ዘይፀሓፍሲ ብኣፎም መራሕቲ ሃይማኖትና እንዳገበርካ በዴታትና ትፈልጥዎ ኢኹም እንታይ ዓይነት ኣብ ሓንቲ ሞመንት ከምዚ ገይረን እየን ደርፊ ዘውፅኣ ማለት እዩ ሕጂ ኣብቲ ነፍሰን ዘሎ ጥበብ ረኣዩ ናፅነት ምስ መፀሲ ፍሪ መንበር ኣይርዳእካን ከመን ከመይ ገይረን ከም ዘምፅኦ ወይ ሓጎስ ክኸውን ከሎ ምህልላ ክመፅእ ከሎ ጀስት ብሪንግ የምፅኦ ጥራሕ ነቲ ደርፊ ማለት ሕጂ እዚ ካስ እንታይ ዝገብር ዘሎ ነቲ ኣርካይቭ ቤተ መዘክር ናይ ጥበብ ኮይኑ ብመልክዕ ፅሑፉን ኣብ ሓደ ቦታ ክቕመጥ ዝኽእል ዝነበረ ግን ብሰንኪ መግዛእትን ናይ ትምህርትካ ዘይምህላውን ዘይተረኸበ ዕድል ኣብ ነፍሶም ተጠቂሞም ተሰኪሞሞ ንወለዶታት እዮም ዝከይዶም ወለድናን ስነ ጥበባውያን ናትናን ማለት እዩ
إذا كان تاي قبله يخل أرتس ويك أتربى مالس كم حدا قدماوي مسارح ناي إمبيتا كون خل كم حدا قدماوي مسارح ناي حدا أول تاوري تعلم نهانصلو مسارح كون خل نعمتات نجنريشنز ولدتات متصل مالت بمزي مسر كنريو خلنا أب وانجل زنبرو عبيت سنة بابا ناتنا أركانات نايت جدل زنبرو بس سنة بابا أول كتوم لعلي تخلاشين زبركوتو ويكام عرض تخلاشين زبركوتو سرحات زبركوتو بستفعل على ملك نايت سنة بابا أول كتوم مالتي دركتاتهم عبينا له سعسينا له أماريرنا له تحقسنا له تحرنا سنة حجي قال أبز حلف ورحي خلطة ورحي سلسة ورحي قون نالبات أبز ناي دق ناي تقاومو مكساساتنا أبز دق زلو ناي لوت ناي مدلاي مكساسات ناي دليت فتح مكساسات بملو أيكون كنت بزلقو يقام نالبات كيرد دان سبكن أبقى لقى وقنا سنتايريه حما أقات أم خوينو ناي بحق عبد راسس عوضو أبيرتا حاولت زقبهم بتي سنة بابا وبركتهم بتناي أبجد زقبوا وبركتهم سنة بابا من إرترا أب معباي سس أوت وترى أنا بحق حاولت زقبهم سنة بابا حجي بستفعل على مخنات ناي تسرعات أقل قلتي أكلات ناي تسرعات وين ماله فريحهم ترى زي يكونوا حجي ناي بحق أماراتي تاتون اندهالهم كم زقون سبعة فريحو تثبت رقي أمارات زي بالخوين نعجبر تباهيلو مع الناس درف قال زبل سب كل يخل خوان كده ناي بحق مواضعه ونزلهم اندهالو هلو نعو قريفهم أكتيفلي مالتي بأفلوتو بإمنت بكونفيكشن ناي تسعى زقلقلو سنة باباين الله نو قالسنا يتودن جنا تي بوليتيكاوي محرار أبير تكون مبارز قفلنا واقع السود راح سلزي يكون معلبو قال جنا ناي ناسنة معرف سلزي ترخبه مصدقنا إن نقصل تباهيلهم كم مصدقكم أبز حمد سلاحسهم مصدقكم أبز قادوعون مصدقكم هوزولو مصدقكم نفتح زوج الدروخة تبرز قبوهم سنة باباين نخلو أول ذا قدل نيرو أول ذا دحر الناس ناتنا ناي قاسم قصاصات ناي سدت قدات نكاوين ما جنابته أنا بتقدم يتخم ساكم سكين أبزي ناي مكس ناي تقاوم ودم بحج تايريس كنت قومل لي يبلنا نزبل سرحات نافهم كنت قومل لي يبلنا ناي ود تدخل اسم نمتكاس تأدلاي تدخل جس كم أبنى تزبل زلوا تدخل دقاف ناي سرعات وين زلوا تجيني على نحجي نالبا سم نمتكاس جيجا يقرأ حتى ترى ساكوين it's not بزعبة personal سبب ممكن أنا إكسايز قبل زلوا خبل كله تعديهم public figures يوم بزعبة أمن بتسنة تبع وركتهم تلعنا ون I think بزح حاجة بزبل كوين عايز بعدين انت حرينا نفضينا في شو ناود ندخل مالتي نا حزباو سرحاتي وناود تدخل ناي بوين راح نكون انا تقاصص نورو قدمتي زيمت جلز سرحو سرحاتي كولكتيف سرحي حجنا زي ديس اون دينا خنقبل زغبانا زناتنا يكون دينا خنبوكو زغبا نو كنت كمولي نخلينا دينا خندبل زغبانا كم عينت تعزبتات نحريكم كوينكم ابزي قربا غزي نحريكم كوينكم انتهي مسألة تعزبتاتكم بخميت ريوان الزر سلاسة بحر صفوت سؤال أدي أجد أسيت وأنا وجهتها حج انتهي ذم عفان حدا بقول كسبات راح يكون تسرعات نبعلو بتي انستيتيوشن سنات انت داري أخي حجتي أبركتو أب جزية قدلي أبتر هذا نبرم قدل ناينا فنت مالتيو ولا دحريون فيجرس public figures نبرو أبسفل علينا تراويت تبتي ويلاو محدار كل ساعة أبدأ وشتي أنت أستبيل كان أبتي تي في رد مف يعليا ينتي سئلتاتنا توم ويدماتي أبر كتوتاتنا توم selective ذكون narration يمف أنت هايتيناي جن كم تقدم كذا بالكايو ولا كوتناي مقدعتنا هيدا قط راح يكون ولا تنسخدم تاكايو سرعتهم جناي تدا خوينو كم دغبر يو جن تي ناي ارتستيك ستايل بو نغرناتو او ابا امرو ناي سبات ذنبر لايبراري الله مالتي او ذحوي ولا تحماق نغرات انت دغبر كمان تصفالو طبح سايك خوني نابله كم زدلدل كحلافاي مخانو ساي ذغلص يو حجي زي ابوتو له اب ترى ناي ولك سبات تدعى مثينا خاني أنا خمناتي أردادا أب وانا فنت
ዘበርከትዎ እሞ ከኣነ ናብ ዓወት ዘብፅሐ ኣብቲ እዋን ተሰሪሑ እዩ ስለዚ ናይቲ ሕብረተሰብ ናይ ውልቀ ሰብ ዘይኮነ እቲ ናይቲ ቃልሲ እዩ ናይቲ ሕብረተሰብ ንብረት እዋንነት እዩ ዝብል ሳይ ዘለኒ ምክንያቱ ሕብረተሰብ ሃገር እቲ ኮሚኒቲ ኣብኡ እዩ ዝንደቕ እቲ ፋውንዴሽን ናቱ ባህሊ ናቱ ታሪክ ናቱ ድሕሪ ባይታ ናቱ ሙዚቃ ናቱ ንሱ እዩ ስለዚ ክኽበር እንታይ ክኸውን ዘለዎ እዩ ሕማቅ ኣጋጣሚ ኮይኑ ግን ኣብ ገለ እዋናት እቶም ውልቀ ሰባት ንኡ ዘፍረዩ ነቲ ከምቲ ዓይነት ፅቡቅ ፍርያት ዘፍረዩ ብድሕሪት ብዝተፈላለየ ምክንያት ጥራሕ ዘይኮነ ኣነ ምስቲ ስርዓት ሳይ ዘገልግል ኣብዚ እዋን እዚ ኢንተግሪቲ ናቱ ዘጥፍአ እዩ እየ ዝብል ምክንያቱ ኩሉ ከምዛ ዝበልከያ እኮ እዩ ኣብዚ ዓዲ እንግሊዝ ኣብ እዋን ናፅነት ተጋዳላይ ዝነበረ ምስ ሓይሉ ምስ ኩሉ እቲ ጉጅና ናቱ ሕጂ ግን ኣብ ደገ ኮይኑ ነቲ ስርዓት ካብኡ ተኣልዩ እሳይ ዝኸውን ንሱ ክደርፍ ከሎ ንዓይቲ ወኒ ናተይ እሳይ ዝኸውን ግን ሕማቅ ኣጋጣሚ ኮይኑ ገለገለ ከምኡ ዓይነት ክዛረቡ ከምቲ ትማል ናይ ሻዕብያ ዝነበሩ ሕጂ ገለ ክብሉ ከለው ኣነ እንታይ እየ ዝብሎ ፅበት ናይ ኣእምሮ እዩ ምክንያቱ ካብ መን እቲ ከምቲ ዓይነት ትርኢቶታት እቲ ዝመፅእ ክትብል እንከለካ ብዓብዩ ነቲ ስእሊ ናይቲ ሕብረተሰብ ኣገዳስነት ናይ ኣርቲስት ዘይምፍላጥ ወይ ኣገዳስነት እቲ ንከምኡ ዓይነት ምዕቃብ ዘይምፍላጥ እቲ ቃልሲ ድማ ከመይ ምዃኑ ዘይምርኣይ እዩ እየ ዝብል በቲ ኣብ ውልቅኻ ዘጓነፈካ ቁስልታት እሞ ብኡ ከዓ ተፀሊእካ ሓደ ምናልባት ሓጋዚ ዘይኮነ ባህርያት ዘርእዩ ሰባት ክህሉ ይኽእሉ እዮም ንኡ ዝነቕፉ እቶም ዝነቕፉ ማለት እዩ ትማል ከምዚ ዝብል ዝነበረሎም እንታይ ዝብል ሕጂ ኣነ ንምነኒ እንታይ ዝኸውን እቶም ኢንተግሪቲ ናቶም ዘጥፉ ነቲ ስርዓት ዘገልግሉ ዘለው እሞ እቲ ዓመፅ ንክግበር እንዳተገብረ ከሎ ከማን ከምዘይግበር ዘሎ ሳይ ዝገብሩ ኣብቲ እዋን ናይ ቃልስን ናፅነት ንጥቀመሎም ዝነበርና ኣዝዩ ዓብይ ኣበርክቶ ዝነበሮም ድማ ሕጂ እቲ ስርዓት ድማ ክጥቀመሎም ክትርኢ ከለካ ነቲ ሕብረተሰብ ሳይ ገብሮ እዩ እቲ ሕማቅ ኣጋጣሚ ኮይኑ ከምዚ ዓይነት ሕብረተሰባት ኩሉ እንዲ ተጎዲኡ ኩሉ እኮ ተፀቂጡ ወላቲ የገልግሎ ኣሎ ዝብል እውን እኮ ተፀቂጡ እኮ እዩ ዘሎ ምናልባት ተረዲእዎ ዲ ተረድኦን እምበር ሕጂ እቲ ኩልካ ብሓንሳእ ኮንካ ንከይትቃለሶ ኣብ ውሽጥካ ትራስ ንከይህሉ እዩ ዝጥቀም ማለት እዩ ነቲ ኣርቲስት እውን ይጥቀመሉ እዩ ንኣገልግሎት ናቱ ንሕና ሕጂ ከም ሕብረተሰብ ኢና ክንልብም ዘለና መኣስ እንታይ ንገብር ኣብነት ክንፀግ ዘለዎ ናይ ነዚ ኣወል ስዒት ዝበሃል ኣሎ ሕጂ ንኣብነት ቀፃሊ ሕጂ ንኣብነት ኣብ ገሊኡ እዋናት ኣስማት ምጥቃስ ትብል ጠኒሕካ ግን I think we should not hesitate ኣብ ገለ ሳያት ዕናዊ ዝኾነ ባህርያት ዘርእዩ ሰባት ኣለው እዚኣቶም ምክንያቱ እቲ ሪስፖንሲቢሊቲ ምስሓት እዩ ሪስፖንሲቢሊቲ ናትካሲ ከም ናይ ሓደ ናይ ሞያ ሰብ እሞት ንስኻ ከኣኒ ኣብቲ ሕብረተሰብ ተውርዶ ኣሉታዊ ፅልዋ ምስሊ ጎዳኢ ምዃኑ ክትርዳእ እንተደኣ ዘይክኢልካ ምናልባት እቲ ናይ ሞያ ናትካ ስታይ እውን ብኡ መጠን እዩ ዝሕመ ማለት እዩ ሕጂ እቲ ናይ ቀደም ግን ሓቕፎ ዘለና እዩ ኣብ እዋኑ ኣበርኪት እዩ ሰባት ምናልባት ንኡ ዘፍረዩ ነቲ ስርዓት ዘገልግሉ ሳይ እንተሃልዮም ድማ ብሎሚ እዮም ክንቀፉ ዘለዎም እምበር በቲ ትማል ዝገበርዎ ክንቀፉ የብሎምን ቀደም ስታይ ናፅነት ኣምፅኦም ሎም ድማ ኣብ ጎንና ኮይኖም ዝቃለሱ ድማ ከዓ ንብኡ መጠን ክንሓቁፍን ክነኽብርን ምሻለልካ ነቲ ኣብቲ እዋናት እቲ ዝፈረየ ድማ እንዳተጠቐምና ናብቲ እንደልዮ ክንበፅሕ ክሕግዘና ክንጥቀመሉ ኣለና ዝብል ርእቶ ኣለኒ ፅቡቅ ዘሪድ ሰሚዑ ከለካ ተወሳኺ ብኡ ማለት እዩ እቲ ምናልባት ነቶም ሰባት ምንቃፍ ፀገም ዘሎ ኣይኮነን ኣብቲ ስራሓቶም ንዕኦም ክንኣሉ ኣለና ዝብል እቲ ምናልባት ተሕፅር ኣቢልካ ሓንቲ ክተላት ናይ መጨረሻ ግዜ ኸ ኣወሲደልኩም ኣለኹ መስለኒ ኣለካ ንትኾን ተወሳኺ እዋ ኣራይ ተስፋ ኣነስ ብምንታይ ዓይነ ዝሪኦ መስለካ ከም ዝመስለና ሓደ ቁርፅ ዝበለ መልሲ ዘለዎ ሕቶ ኣይኮነን ግን ገለገለ ነጥብታት ኣለዋ ክንሪአን ዘለና ስለምንታይ እዩ ዝኣካትዐ ዝኸውን ዘሎ ምክንያቱ ኣብቲ ደርፊ ወይ ኣብቲ ደራፋይ ጥራሕ ዝተመርኮሰ ሕቶ ኮይኑ ይስምዓኒ ፍንኡ ዝኸይድ እዩ እጂ ኣነ መጀመርያ ነዞም ከምዚ ዓይነት ዝብሉ ሰባት ወይ ዘካትዑ ሰባት
تقاومتي مالتي علامة مقاوميهم انتايو زبل حتى يزلني بجلسة نتصر كونه خلني جن إذا بنتصر قمة تخيل على علامة مقاوميهم انتايو من يسأل عليهم ويكم هذا كله زلوا ولا ما عم يتأمل زلوا مالتي تي منقصة السرعة ديو ويتي سرعاتن كله الصحيزو زمت نجاراتن كل هاي كاب قال سجمير كاز بحال نجار سلا زلوا مالتي سالساي إزوم نبلوم دلنا درفتات بخمي نحنا مسؤوم كونكت نقبر كذا ثلاث سنوات في أقدس تقول نسمعنا مهنياتو أنا أب كم زخونة الدرف خن بالكلنا 4 نجار يزري هذا انتهي كونتنت زلوا درفينا نزارب زلنا لابنت زي درف زي نفتحي زي تصوع عند حركوين إز درف زي نعمت جنات سجن حركوين إز درف زي نفتحي نسلام نديمقراطية نخمت جزارب عند حركوينه حدا زي تكنقمت أزلنا مالتي التخال هاي تي أدلاينت على ودي تريلفانس ناتو سلامتاينا نتقاملو زلنا مخنياتو أب قبوق بوتا سلازة حرملنا دي لبنا سلاز ملقلنا ديو مستنحنا ندليو دلنا تيماتات سلازة خداديو بزعبا فتحي سلاز زارب جي تناتو ريليفانس انتايو زاربنا دلنا ازوين بخنا قمتو خنكال علينا مخنيات تتقمون قرعاتن كفالي خنكال علينا السالساي كم زي زاريتونا العلوات الحيطة ونرشب مني يزوننا نزدر فزي مني يزوننا هزبا قنبار يزوننا كم قنبار هزبا قنبار كمنيو تتقام يزبلو دلو السني هزبا قنبار ناي هزبي إرترا حادة تقام كفال جيرو دي زريو وينا حانتو بجلة كم زم قالي زبوا نا حانت شفتا بجلة قال جيرو زريو زبون تقامت خلالو مخنياتو اونرشيب هزبا قنبار زبننا كوينت هزبا قنبار كم حدا نا يفتح معكل وانو تتريون لحكينكا حجة خانتاي يوزف لدولو نابزي درف زي زبل علو أو بمنصر درفتون كريو خلا ناس مني زبنو تعايز درفايزة أبي علو كم زرعت كلوت أنا حق اليوم سسي لابزي دم بفتح زبهال كلو درفوم نتلاقي قدم كدرفو جن بوز حسب دس زي بلو خناتات علو زي ناي شفاتو زنبرا عين الدرفي لهم والكسبات كونوا كل بخوم زريو بزح زي كل خالي بخوم أزر رأي اللي خناتات نعوم سكفتات فترة لهم خناتات علو هجي زوون كرا خلالو منيتي دوننا نزر في بول كسب بجنبار راح يكونس بول كسب ك أبي علو زي سبزي أبتي majority وي silent majority نبلو دي زلو أبتي مس تقامتي زبالو جي زلو وي كاني حدا أو داخل يتسرع الدقافي مو خاني نزل زلو تقامو زبده زتقامو زي كم حدا نجار زي بلو علامة خم زي بلو غيرو زقصر سبدي زوين بنتصر نقمطو كنكل علينا أنت عم جرشات إمباكت تتصلوا أنتايو أبتي نبلو دلنا تقاومو سني كتقاملو نحكينكا نعناس بمنتاي يتصلونا ناتون متقام نتزبا قنبار نتقنا جوا مو زبا قنبار وي نتزلو منقس إمباكت زبا قنبار نايكونن نزين قالو سزلنا منقس عندن قالو سني كنقانا جوينا مو نعو خنقالو أي حق زناني يزبل ديتي كتعزمت على أزوم بنتصر كنقمطو خنكل علينا بحالاي أنا كملكي بنفسي كريو خلو خقن نزوم عين الدرفتات زيهم أون كنقبرهم علينا بحالاي زوم درفتات زبي إرتراي من دريفهم بزي قدس زوم درفتات نايفتحيهم زوم درفتات أنصار تشقونايهم سلازي أون كنقبرهم كنقل علينا كنت قملهم كأخن كل علينا أدمر رديتا. Thank you, Sami. I agree. أنا ممكن أفكم وابزنات حسابي الساعة مالتي. تمالي تبنجا حزبي زنوبرو تمالي سن حزب زنوبرو حجتهم نعوم زدرفهم سبات نالبات بوليتيكال مسسر عسل الداخل تسلو زغنو ناتهم حيونا يكونوا كم زبالكم هنا حزبهم كولكتيفلي بكانتا بجلز تصرف خسائر مالتي. سلازس نسمع ምናልባት ሕቶ ከም ዝበልኩሞ ንፁር ከይከውን ክእል እቲ ከምኡ ዓይነት ርእይቶ ዘለዎ ሰብ እዚ ሓደ ጠቕላላ ሪቮሉሽናይዝ ክገብሮ ሰውራዊ ዝኾነ ለውጢ ኣምፅኦም ሲ ቅድሚ ሕጂ ዝነበረስ በቃ ኮምፕሊትሊ ናትና ክሳ ኣይኮነን ሓድሽ ሕብረተሰባዊ ኣሰራርሓ ክነምፅእ ኢና ኣብ ኤርትራ which is እቲ ሰውራዊ ምንቅስቃሳት ዝበሃል ዝኸመይ ማለት እዩ ካብቲ ባህሊ ጀሚርካ ብምሉእስ ሓድሽ ዝኾነ ሕብረተሰባዊ ኣሰራርሓ ኣብ ኤርትራ ክነተኣታቱ ስለ ዝኾና እስቲ ተቃስና ስለዚ ቀደም ዝነበረ ካብኡ ክንፍትሕ ክንገብር ኣለና ማሓዲግና ክንከይድ ኣለና ገለ ዝግበር ኮይኑ እውን መፅኦም ከምኡ ንሕለምቶም ሰባት ከዓ ፅቡቅ እዩ ማለት እዩ ምናልባት ዘየድልብቲ ግዜ ደርፊ ኣብቲ ግዜ ገድሊ ዝበሃል ዝነበረ ቃላት ኣሉ ገለገለ ቃላት ኣሉ ሽክዶሞ ዘይተድልዩ ኣብዚ ኩላትና ክሰማዕና ዋላ ምስኣቶም ማለት እዩ ብሓፈሻ ግን ሽዑ ዝሰርሕ ዝነበረ ስነ ጥበብሲ
ጠበንጃ ፍትሒ ማለት እዩ ጠበንጃ ሓደ ተስፋ እዩ ማለት እዩ ሓደ ዕምባባ ሓደ ኣገዳሲ ስንቂ እዩ ነይሩ ማለት እዩ ነዚስ ከመይ ጌርና ኢና ሕጂ ሾም ዝደረፍዎ ዘለዉ ሰባት ካባና ፖለቲካዊ ስለ ዝተፈሪስ ኣይንጥቀመሉን ናይ ለልዕሎን ኢና ገላ በሃል ኣነ ግቡእ ኮይኑ ይስማዓኒ ግን ተስፋ ንገብር ሓደ መዓልቲ እቶም ከምኡ ዘለዎም ፍልይ ዝበለ ርእቶ ዘለዎም ኣሕዋት ኤርትራውያን መፅኦም ምናልባት ተመሳሳሊ ዕላላት ክንገብር ዘርስላሴ ዓተበይ ኣልዒላ ቢልዋ ሓንቲ ኣገዳሲት ሓታ ደልየ ዝነበርኩ which is እታ ናይ ኣብዚ 2-3 ዓመታት ዝተረኣየ ናይ ስነ ጥበብ ናይ ኤርትራ ተራ ስነ ጥበብ ናይ ኤርትራ ኣብቲ ናይ ደገ ምንቅስቃሳትና ፖለቲካዊ ምንቅስቃሳትናን ብፍላይ ከዓ ምስቲ ኣብ ልዕሊ ኣብ ትግራይ ዝነበረ ሕማቅ ኩነታት ኣብ ልዕሊ ትግራይ ዝወረደ ግፍዒ ኣብቲ ህዝቢ ትግራይ ዝወረደ ክሳያት ማለት እዩ ደገፍቲ ናይቲ ስርዓት ኮይኖም ሕጂ እንታይ ዝክር ነይረስ ኣብዚ ቅድሚ 3 ሰሙን ድያ ኣብ መወርሒ ዝወፀት ሓንቲ ብጣዕሚ በዓለገ ዝኾነት ስነ ጥበብ ክትብሎ ንዑ እውን የሕፍር እዩ ስነ ጥበብ ከምዚ እንድሕር ኮይኑ ስነ ጥበብ ናይ ኤርትራስ ትሕቲ መቃብር ኣትዩ ኣሎ ማለት እዩ which is ብከምዚ ስነ ጥበባዊ ስራሓት እዚ ኤርትራዊ ኮይነ ኣነ ክውከል ካብቲ ዘሕፈረኒ መዓልታት እዩ ማለት ናይቲ ስምረ ስዒር ክትወድእ ዝሰርሓ ማለት እዩ ዘርስላሴ ዓንተብያ ዘለዓላ ናይዚ ኣብዚ ዝነበረ ድምፂ ጥራሕ ዘለዎ ስነ ጥበባውያን ክብሎም ኣይክእልናያ እዚኣቶም ድምፂ ጥራሕ ዘለዎም ንሕማቅ ኣጋጣሚ ንሓደ ዕናዊ ስራሕ ጥራሕ ዝሰርሕሉ ድምፂ ዘለዎም ፓፓጋሎታት እዮም እዚኦም ጉንጓታት እዮም በር ስነ ጥበብ እውን ከም ዝብሎ ፅናሕና ስነ ጥበብ ተስፋ ሞራል ትብዓት ዘለዎ ንጭፍለቃ ክጭፍለቕ ንማእሰርቲ ክኣስር ኣንፃር ፍትሒ ኣንፃር ዓመፅ ቅሬታ ኣንፃር ዓመት ጠው ዝብል ትብዓት ዝህበካ እንድሕር ኮይኑ ዋላ ስነ ጥበብ ዝበሃል መርዚ ናይ ፕሮፓጋንዳ እዩ ማለት ግን ብስም ስነ ጥበብ ተባሂሉስ ኣብ መንጎ ክልተ ህዝብታት ደም ናይ ምትካል ፅልኢ ናይ ምስፍሕፋሕ ስራሓት ብዙሕ ሕማቅ ነገራት ርኢና ማለት እዩ ኣብዚ ፌስቲቫላት ዝግበር ዝነበረ ደርፍታት ገለ ትሰምዖ በቲ ሓደ እውን ከዓ ተስፋ ዝህብ ስራሓት ከዓ ንፍቅሪ ንሕውነት ብክልቲኡ ማለት እዩ ንፍቅሪ ንሕውነት ንዕርቂ ንፍትሒ ዝዝምር ከምኡ ስለ ዝዘመረ ከዓ ግዳይ ዝኾነ ዝተፀርፈ ዝተዘለፈ ክፋል ናይዚ ሕብረተሰብና ነይሩ ዝደገ ሕጂ እንታይ ይመስል እቲ ኣብ 3-4 ዓመት ዝመፅእ ዘሎ ሓድሽቲ ርእዮታት ናይቲ ስነ ጥበባዊ ስራሓት ናይ ኤርትራ ማለት እዩ ብክልቲኡ ወገን ፈፅራ ቢልካ ዘርኢ ፅቡቅ እንታይ እዩ ከምዚ ዝበልካዮ ተስፋ ኣለም ሓደ እዚኣቶም ሰባት ብከምዚ ብክልተ ኢኻ ክንሪኦ እቲ ፖዘቲቭ ኣሎ እቲ ኔጋቲቭ ኤለመንትስ ኣሎ ኩሉ ግዜ ከዓኒ ኣብ ሕብረተሰብ ከምዚ ዓይነት ንቡር እዩ ማለት እቲ ብኣወንታ ትጉምጉሞ ኣሎ ብኣሉታ ከዓ ትጉምጉሞ ኣሎ መሰረታዊ ሕጂ ከምዚ ክትብሎ ፀናሕካ ስነ ጥበብ ንፅቡቅ ክትጥቀመሉ ትኽእል ኢኻ ንሕማቅ እውን ክትጥቀመሉ ትኽእል ኢኻ ከም ሕብረተሰብ ሕጂ ክንሪኦ ዘለና ኣነ እውን ክሕልፎ ዝደሊ ኩልና ክንሕልፎ ዘለና ኣብዚ ገዛ ንፅቡቅ ክንጥቀመሉ ክንክእል ኣለና ንተስፋ ንሕዌት ንፅቡቅ መፃኢ ንፅቡቅ ጉርብትና ክንጥቀመሉ ክንክእል ኣለና ነቲ ሂማኒቲ ናትና ማለት እዩ ንስነዳ ኩሉ ፀጋታት ናትና ክንጥቀመሉ ክንክእል ኣለና ስነ ጥበባውያን ድማ ክነፍሪ ክንክእል ኣለና ኢንቨስት ክንገብረሎም ክንክእል ኣለና እቶም ኣብ ውሽጢ ዓዲ ክዕንብቡ ዘይከኣሉ ካብቲ ሰንሰርሺፕ ወፂኦም ብርክት ዝበሉ ኣብ ደገ ኣለው ቅድሚ ናብዚ እንታይ ምእታውናስ ገለ ድህስስ ፀኒሐ ናይ ወዲ ትካቦ ዘውፅኦ ስተያት ኣሎ ሕጂ ንኣብነት ዓወትና ሓፋሽ ከምኣ ትጥዕም የላን ግን ኣብዚ እዋን እዚ ዓወትና ሓፋሽ ክንብል ከለና እቲ ስርዓት ድዩ ከምኡ ዝምረላ ዘሎ ንዓወት ናይቲ ሓፋሽ ዲኸ ዝሰርሕ ዘሎ ዝበሃል ምሻለልካ ብሓቂ ስነ ጥበባዊ ዝኾነ ንክንፍትሽ ሕልና ናትና ንክንፍትሽ እመት ዓወትና ሓፋሽ ምሻለልካ ሓፋሽ ክንውንኖ ክንክእል ኣለና እቲ ዓወት ኢሉ ይፅውዕ ዘሎ ማለት እዩ ክንትስእ ኣለካ ክትእሎ ክትክእል ኣለካ ዓወት ናትካ እምበር ውልቀ ሰብ ንዓኻ እንዳጠቐጠ እንዳረገፀ ዓወት ንሓፋሽ ክብል ክተፍቅድ የብልካን ውልቀ መላኺ ዝብል ዘሎ ሓደ መንእሰይ ኣብ በዚ ኡጋንዳ ድዩ ነይሩ ሕጂ ናበየሎ እዚ ህዝቢ እንታይ ገይሩኩም ዘይትገድፍዎ ኢሉ ዝደርፍ ኣሎ ማለት እዩ እንታይ እዩ ገይሩኩም እዚ ህዝቢ ምሻለልካ ንምንታይ ኢኹም ተሳቂይዎ ዘለኹም ንምንታይ ኢኹም ሰላም ከሊእኩሞ ዘለኹም
بركት ዝበለ ኣሎ ብኩሉ ቋንቋታት ነቲ ጽቡቕ መልክዕ ናይ ሕብረተሰብ ናይ ኤርትራ ዘርኢ ብኩሉ ቋንቋታት ንኡ ዘንጸባርቕ ናይቲ ሕብረተሰብ ባህሊ ገለሳይ ዝገብር ጽቡቕ ፍርያት ክፈርእ ጸኒሕሎ ኣብ ደገ ዕድል ዝረኸበ ማለት እዩ ኣብ ውሽጢ ግን ኣብዚ ዝሓለፈ 3 ዓመት ጥራሕ ዘይኮነ ዳርጋ እቲ ርኡይ ፍልልያት ማለት እዩ ኣብ ውሽጢ እቲ ኣብ ስልጣን ኣብ ውሽጢ ህዝባዊ ግንባር ማለት እዩ ኣብ መንግስቲ ህዝባዊ ግንባር ዝመርሖ ሕማቕ ኣጋጣሚ ኮይኑ 91 ኩሉ እቲ ኣብ ደገ ዝነበረን እቲ ናጽነት ዘምጽእ ሓይልን ሳይ ኮይኑስ ንኩሉና ከኣልየና ዝኽእል ናይ ሕብረ ብሄራዊ ውዳቤታት ምሻልካ ናይ ኩሎም ውዳቤታት ዘለዎ ከኣቱ ነይርዎ ግን ኣጋጣሚ ኮይኑ ኣይተኸኣለን ማለት እዩ ሕጂ እንታይ እቲ ስርዓት ዝገበቶም ናብኡ ዝዓፀዎ ካብኡ ካዲሞም ዝወፁ እስታያት ኮይኖም ነቲ ስርዓት ንምግልጋል ከዓ እቲ ስርዓት ከዓ ስራሓት ናቱ ሳይገብር ኣሎ እዞም ሕማቕ ነገራት ዝገብሩ ግን ብዙሓት ኣይኮኑን ግን እቲ ድምፂ ናቶም ሕማቕ ኣብ ኩሉ እንዲ ዝስማዕ ንኩሉ እንዲ ዘቐንዙ ዘይእርኑብ ዝኾነ ባህርያት ዘርእዩ ባህርያት ኣለው እቶም ሰባት ሓደ ግዜ እውን ኣብቲ ክሊፕስ ናይ ቪድዮ ክሊፕስ መፅእ ካበይ እዮም ከመይ ገይሮም እዮም ዘምፅእዎም እቲ ሕብረተሰብ ገዲዶም ወይ ንኻልእ ዕላማታት ኢሎም ኣምፅኦም እዮም ነቲ ናይ ፎቶ ኦፖርቹኒቲ ዝጥቀሙሉ ዘለው እቶም ከምኡ ዓይነት ርእቶታት ዘለዎም ሰባት ከኣነ ካብ ድንቁርና ዝመፅእ እዩ እየ ዝብሎ ኮይኑኡ ዝኸይድ ኣይኮነን ግን ቁስሊ ናይ ካልኦት ሰባት ስለ ዝጎድእ ይሕምመካ እዚ ሰብ እዚስ ካብ ሕብረተሰብ እዚ እውን ተፈጢሩ የብለካ ማለት እዩ እቲ ሕብረተሰብ ናትና ግን ክልብመሉ ዘለዎ ወይ ድማ እንታይ ክኾኑ ዘለዎ ከምዚኣቶም ሰባት እዚኣቶም ስቦታ ከምዘይህልዎም ክገብር ክኽእል ኣለዎ ክሰምዖም እውን የብልካን ክትኣልዮም ክክእል ኣለካ ምክንያቱ ቁስሊ እዮም ዝሓኩ ነቲ ቁስሊ እንዳሓኸኹ ዘድምዩ ሰባት እዮም እየ ዝብላነ ትሕቶ እቲ ህዝቢ ናትና ይኮንኩም ኣይትውክሉናን ኢኹም ክብሉና ብፍላይ እቲ ኤርትራ ዘሎ ክሳይ ስለ ዘይብሉ እምበር ብርግፅ ናይ ብሓቂ እዚኦም ወከልቲ ናይ ህዝቢ ክኾኑ ይኽእሉን እዮም ብከምኡ ክውከል ዝደሊ ኤርትራውያትን ብዙሕ ዘሎ ይመስለኒ ስነ ምግባራዊ ዘይኮነ ጥበባዊ ብስም ስነ ጥበባዊ ስራሓት ዝስራሕ ፍርያት ናይ ፕሮፓጋንዳ ስራሓት እዩ ሳሚ ምናልባት ኣብኡ ተወሳኺ ትዕዝብታት እንድሕር ኣሎ ኮይኑ እወ ተስፌ እዚ ዘሪት ክብሎ ዝፀንሐኒ ብሓፈሻ ኩሉ ንስ እዩ ግን ኣነ እንታይ ዝብል ሓደ እቶም ናትና ስነ ጥበበኛታት እዞም ከምኡ ዝገብርሉ ብፍላይ እዞም ከምዚ ኣብ ፀልኢ ኣብ ሕማቕ ነገራት ዝዋፈሩ ከም ስነ ጥበበኛታት እንታይ ዓይነት ክእለትን እንታይ ዓይነት ብቕዓትን ኣለዎም እንድሕር ኢልካ ኣብኡ መፂኻ ክትሪኦ ፅቡቕ ይመስለና ኣብነት እዛ ሓደ ደራፋይ ድዩ ወይ ኮሜድያን ዶ ንበሎ ናብታ ኣብኣ ተጠቒሙላ ዘሎ እንድሕር ዲኢና ኣብ ስነ ጥበብ ግን የለን ተዘይተጋጌስ ኣነ እውን ከምኡ ሓሞቕኩን ነይረ ሕቂ ዘረባ ስነ ጥበበኛ ኣይኮንኩን ግን ካብኡ ሳይመሓሞቕኩን ክነግረክ ሕጂ ኪኖ ዝወፂኻ ግን እዚ ኪኖ እዚኻ ሓደ ስነ ጥበበኛ ከምቲ ዓንተ ወይ ዝበልናዮ በሊሕ ክኸውን ኣለዎ ክሪቲካል ክኸውን ኣለዎ ካብ ዶብ ተሻጋሪ ስራሕ ክሰርሕ ኣለዎ እዩ ዝብል ኩሉ ግዜ ስነ ጥበበኛታት ዝብልዋ እንታይ ኣነ ዶብ ተሻጋሪ ስራሕ ወይ ዶብ ዝሰግር ስራሕ ክሰርሕ ዝደልዮም ይብሉ ዶብ ዝሰግር ስራሕ ክትሰርሕ ግን ኣተሓሳስባኻ ወሳኒ እዩ ምክንያቱ እንታይ ዓይነት ስራሕ ሒዝካ ትመፅእ ዘለካ እንታይ ዓይነት ትሕሶ ኣለዎ ሕጂ ዶብ ጥራሕ ዘይኮነ ግዜኻ ክሳገር ክኽእል ኣለዎ ንኣብነት ሎሚ ፀልዒ ነይሩ ዝሓለፈ 20 ዓመት ዶ ገላኣይ ሰላማይ ኩናት ነይሩ ኣብ ሰላም መፂና ኣብ ሰላም ምስ መፃና ሽዑኡ ፍቅሪ ዶ ካልእ ዶ ትበሃል ከዓ እንደገና ተዘሚሩ እንደገና ካልእ ምስ መፀ ከዓ እንደገና ብገሊኦም ከዓ ተቐይሩ እንጂ ኣነ እንታይ ዝብል ኩሉ ግዜ ትንቕሓት ናይ ስነ ጥበበኛታት ክብርኽ ክኽእል ኣለዎ ብዛዕባ ዝገብርዎ ነገራት ኣፀቢቖም ክፈልጡ ክኽእሉ ኣለዎም ብዛዕባ ናቶም ፅልዋ ከዓ ኣፀቢቖም ክፈልጡ ክኽእሉ ምክንያቱ ሓደ ስነ ጥበበኛ ነዊሕ ዝኾነ ፅልዋ ትጥቀም ኣይትጥቀም የብለካ ወላ ሕማቕ ስነ ጥበበኛ ዝበሃል ነቲ ሕማቕ ስነ ጥበበኛ ከም ኣብነት ኣልዒልናዮ ኣለና ተረዲካኒ ምክንያቱ ኣብቲ ርእሲ ሕምቀቱ ሕማቕ ዝኾነ ስራሕ ብኣተሓሳስባ ከዓ ሰሪሑ ሕጂ ስነ ጥበብ ዋጋ ይኽፍል እዩ ሓንቲ ወይ ኢልካ ነርካ ተስፌ ናይዚ ኢትዮጵያዊ ጅስታ ጊናዲ ዝበሃል ሰብ ርኢናዮ ኢና ኣብ ውሽጢ ዓብ ስታድዩም ንፅልኢ
ንኩናት ድረፍ ኣብ ዝተባሃለሉ ካብ ዘሎ ካብ ኩናት ኣነ ዝረኽቦ የብለይን ሰላም እዩ ዝሓይሽ ኢሉ ዝወፀ እዩ ዋጋ ከፊሉ ክኸውን ይኽእል እዩ ሽዑ ሕጂ ግን ይዝከር ኣሎ ክሳብ ሕጂ ኣብነት ይኸውን ኣሎ ማለት እዩ ሕጂ እንታይ እዮ ክብለካ ዝደሊ እዞም ከምዚ ዓይነት ኣተሓሳስባ ዘለዎም ሰባት ሓደ ውፅኢት ኣተሓሳስበኦም ኮይኑ እዩ ዝስማዓኒ ካልኣይ ከዓ ንጊዜያዊ ረብሓ ንጊዜያዊ ፖለቲካዊ ረብሓ ክኸውን ይኽእል እዩ ንጊዜያዊ ቁጠባዊ ረብሓ ክኸውን ይኽእል እዩ ንጊዜያዊ እቲ ዘለዎም ስምዒት ወይ እቲ ዘለዎም ርድኢት ዘይምፍላጥ ዝመፀ እውን ክኸውን ይኽእል እዩ ፅባሕ ግን ርግፀኛ ክትዓስሉ ፅባሕ ክትዓስሉ እዮም በዚ ጥርጥር እዩ ثانك يو يقنيلይ ክልቲኹም ከምዚ ዝበልኩሞ ኣሉታዊ ጎኒ ናይቶም ግንያት ከምዚ ዘስላሰ ዝበሉ ናይቶም ዝስምዑ ኣጋጣሚ ኮይነቶም ቅልቅል ዝብሉ ኣይኮነን ብፍላይ ኣብዚ ደገ እቲ ውሽጢ ዘሎ ስለ ዝፈርሕ ክገብር ኣይክእልን ንኸውን ኣብዚ ደገ ዘሎ ግን ርኢና ኢና ኣብቲ ናይ ኤርትራ ቃልሲ ንፍትሒ ይኹን ሕጂ እዚ ሕማቅ ኩነታት ምስ ተፈጠረ ምስ ኣጋጠመ ብዚ 2-3 ዓመት ከዓ ንፍትሒ ንሰላም ንጉርብልናዊ ፍቅርን ፍትሕን ሰላምን ደው ዝበሉ ብዙሓት መንእሰያት ውልዶ መንእሰያት ስነ ጥበባውያንን ዓበይቲ ያታትና ቤታትና ስነ ጥበባውያን እውን ኣለዉ ማለት እዩ ብጥበብ ገይሮም ፍቅሪ ዝዘመሩ ብጥበብ ገይሮም ንፍትሒ ዝበሉ ብጥበብ ገይሮም ፅቡቅ ነገር ክንመሃር ላዕሊ ታሕቲ ዝበሉ ዝመሃሩ ንጥበብ ስነ ጥበባዊ ሓላፍነቶም በቲ ክኾኑ ዝግብኦ መልእኽቲ ተሰኪሞም ኣብ ተግባር ዘውዓልዎን ዘውዕልዎ ዘለዉ ዝሰርሕሉ ዘለውን ብዙሓት ኣሕዋትን ሓትን ስለ ዘለዉ ኣጋጣሚ በዚ ኣጋጣሚ ንዓቶም ክብሪ ይግባእ እዮም ክቕፅልዎ ከምኡ ዓይነት ሃናፂ ዝኾነ ገሳፂ ዝኾነ ስነ ጥበባዊ ስራሕቲ እንዳሰርሑ ከዓ ኣብ ኤርትራ ከም ዝበልኩሞ እቲ ስነ ጥበብ እውን ክህልዎ ብግዜ ይኹን ዋላ ብሓደ ጂኦግራፊያዊ ነገራት ስደብ ክህልዎ ናይ ግባእ ስነ ጥበብ ዩኒቨርሳል ኣድማሳዊ ቋንቋ ኣድማሳዊ ሜድየም እዩ ከም ዝበሃል ክቕፅልዎ ከዕብይዎ ተስፋ ንገብር ካልእ ኣጋጣሚ ብካልእ ግዜ ብተመሳሳሊ ከምዚ ክንራኸብ ካልኦት ኣሕዋት ስነ ጥበባውያን ኣምፂና እውን ቁሩብ ጥበባዊ መልክዕ ብዘለዎ ክሳይ ከዓ ስነ ጥበባዊ መልክዕ ብዘለዎ ታሽመ ዝኽንዕልል ተስፋ ይገብር ስለዚ ሎም መዓልቲ ስለቲ ዝገበርኩምና ዝሃብኩምና ሰፊሕ ዕላል የመስግነኩም የቀንየለይ የቀንየላ ተስፋለን